ሃሌሉያ። ኢየሱስ ጎይታ እዩ። ኣሜን። እግዚኣብሔር ይመስገን። ክንቅጽል ኢና። ዝሓለፈ ግዜ ስቲል ኣብቲ ዓብዪ ኣርእስቲ ብዛዕባ ማሕበር ዝብል ኢና ንርኢ ዘለና። እግዚኣብሔር ይመስገን። ዝሓለፈ ግዜ ከዓ ብዛዕባ ፍልልይ ብዛዕባ ማሕበርን መንግስቲ ኣምላኽን ማሕበርን እስራኤልን ዝብል ርኢና ነርና። እንደገና ከዓ እቲ ክልተ ኣፕሮች ከም ዘሎ፣ ኣብዚ ክልተ ዓይነት ኣረኣእያ ከም ዘሎ ርኢና ነርና። እቲ ሓደ ናይ ሪፕሌስመንት ቲዮሪ ዝበሃል ማለት እዩ። እቲ ሪፕሌስመንት ቲዮሪ ዝኣምኑ ሰባት ወይ ከላይ ናይ ምትካእ ሕጊ ወይ ከላይ ኣምር ዝኣምኑ ሰባት እታ እንታይ እዮም ዝብሉ? እስራኤል ኦረዲ ብማሕበር ኣምላኽ ተተኪኣ እያ። ድሕሪ ሕጂ ኣብ መጽሓፍ ቅዱስ ዝተጻሕፈ እቲ ንእስራኤል ዝተዋህበ ተስፋታት ወይ ከላይ ንእስራኤል ዝተባህለ ኩሉ ብማሕበር ኣቢሉ ዝፍጸም ደኣ እምበር ብቐጥታ ንእስራኤል ዝዛረብ ከም ዘይኮነ እዮም ዝዛረቡ ማለት እዮም። ትኽእሉ እንድሕር ደኣ ኾንኩም ንቕድሚት ቅርብ በሉ ኢኹም። እቶም ድሕሪት ዘለኹም እግዚኣብሔር ይመስገን። እቶም ድሕሪት ዝመጹ መታን ቦታ ክረኽቡ ብድሕሪት ዲስተርብ ከዓ መታን ከይንኸውን ማለት እዩ። ስለዚ እቲ ተተኪኣ እያ ዝብል ክስታይ ነይሩ፣ ከምኡ ዓይነት ኣምር ነይሩ። ዝሓለፈ ግዜ ጥቕስ ኣቢልና ነርና። እዚ ከዓ ካብቲ ኦረዲ እስራኤል ብ70 ዓመት ምስ ተበተነት ናይ እስራኤል ህላውነ ከምዚ ኢላ እንደገና ኣዝ ስቴት ምሻሎ ከም ሃገር ቆይማ ክትከይድ እያ ዝብል ኣብ ማንም ሰብ ኣእምሮ ኣይነበረን ማለት እዩ። ኣብ ማንም ሰብ ሓደ ተራ ብስጋ ዝሓስብ ሰብሲ እስራኤል ድሕሪ ሕጂ ከም ሃገር ቆይማ ክትከይድ እያ ክትብሎ ከለኻ ኖን ከም ሃገር ከም ህዝብሲ ኣብ ዝተፈላለየ ቦታታት ኣብ ዘሎ ዓለም ተዘርዚሮም ተዘርጊሖም ስለ ዝነበሩ እንደገና ትቐውም እያ ዝብል ሓሳብ ስለ ዘይነበረ፣ ስለዚ ናብ ከምዚ ዓይነት ኣምር ወሲድዎም ማለት ድሕሪ ሕጂ እስራኤል ትበሃል ስቴት ካብ ዘይትህሉ እዚ ንእስራኤል ዝተዋህበ ተስፋታት ብምሉ እቲ ዘይተፈጸመ ተስፋታት ብማሕበር ኣቢሉ እዩ ዝፍጸም። ስለዚ እታ ማሕበር ንእስራኤል እንታይ ጌራታ እያ? ተኪኣታ እያ ዝብል ዓይነት ስነ መጎት ነይርዎም ማለት እዩ። ግናኸ እቶም ዲስፐንሴሽናሊስት ግን እቶም ኣብ መጋቢነት ኣምላኽ ዝኣምኑ እግዚኣብሔር ኣብ ዝተፈላለየ ዘመናት ነናቱ ዝኾነ ኣገባብ ኣመጋግባ ኣለዎ ወይ ከላይ ናቱ ዝኾነ ኢኮኖሚ ኣለዎ። ስለዚ ግዜኡ ሓልዩ ኣብ እስራኤል እውን እቲ ቃል ከም ዝፍጸም እስራኤል እንደገና ከም ሃገር ከም ትቐውም ምንም ከይረኣዩ ከዓ ዝምህሩ ሰባት ከዓ ነይሮም ማለት እግዚኣብሔር ይመስገን። ኣሜን። ስለዚ እንታይ ዝብለና ቃል እግዚኣብሔር እቲ ከይረኣየ ዝኣምን ንሱ ብፁዕ ይብለና ኣምላኽ ይመስገን። ፋይናል ከዓ 1947 ድዩ እስራኤል እንታይ ገይራ? 48 ከም ሃገር ቆይማ ማለት እዩ። ድሕሪ ክንደይ ዓመታት ማለት እዩ? ኦልሞስት 2000 ድሕሪ ክልተ ኦልሞስት ድሕሪ ክልተ ክፍለ ዘመን ማለት እዩ። ድሕሪ 2000 ዓመት ማለት እዩ። እንደገና ከም ሃገር ክትቀውም ከላ ንሪኣ። እግዚኣብሔር ይመስገን ከም ሃገር ጥራይ ዘይኮነሲ ኣዝያ ብርትዕቲ ዝኾነት ሃገር፣ ጸላዊት ዝኾነት ሃገር ኮይና ቆይማ። ስለዚ እግዚኣብሔር ይመስገን እዚ ርግጽ ናይ እግዚኣብሔር ኢድ ኣብ እስራኤል ስቲል ሕጂ እውን ኦፕሬት ይገብር ከም ዘሎ የርእየና ማለት እግዚኣብሔር ይመስገን። እንታይ ዝብለና ቃል እግዚኣብሔር? ስለ ወንጌል ጸላእቲ እዮም ኢሉ፣ ስለ ምሕራይ ግን ኣምላኽ ንጻውዒቱን ጸጉኡን ዘይጠዓሰሉ ስለ ዝኾነ እንታይ እዮም ዝብለና ቃል እግዚኣብሔር? ፍቁራት እዮም ይብለና ኣምላኽ ይመስገን። ስለቲ ብኣብርሃም ዝተዋህቦም ተስፋ፣ ስለቲ ሕሬት ግን እግዚኣብሔር ይመስገን ፍቁራት እዮም። እግዚኣብሔር ደተስኣሎም ዝበጽሓሎም መዓልቲ ኸኣ ኣሎ ማለት እዩ። እግዚኣብሔር ይመስገን። ስለዚ ኣንጻር እስራኤል፣ ኣንጻር እቲ እግዚኣብሔር ዝሓረዮ ህዝቢ በረኸት እምበር መርገም ክንዛረብ ኣይተጸዋዕናን። ኣምላኽ ይመስገን እግዚኣብሔር ዝሓረዮም ስለ ዝኾነ፣ ምናልባት ንግዚኡ ተቖሪጾም ካብቲ ጉንዲ ብዘይባህሪ መንገዲ ኸኣ ንሕና ተተኺልና ኣለና። ግና እግዚኣብሔር ይመስገን እንደገና ከም ዝትከሉ ይነግረና እዩ። ኣብ ሮሜ ኣንብብ ኣቢለ የሱ ካብ 7 ጀሚረ እስከ ከንብብ። እምበኣርስ እንታይ ደኣ እዩ? ከመዮ ጽሑፍ ኣዒንቶም ከይርእያ ኣእዛኖም እውን ከይሰምዓ ኣምላኽ ክሳዕ ሎም መዓልቲ መንፈስ ምብዕዛዝ ሃቦም ዝብል ዘሎ እቶም ሕሩያት ረኸቡ እሞ እስራኤል ነቲ ዝደልዮ ኣይረኸቦን፣ እቶም ዝተረፉ እውን ተረሩ። ገለ ትርፎፍያ ወይ ገለ ተረፍ ከም ዘለዉ ካብ እስራኤል፣ እቶም ዝተረፉ ግን ከም ዝተረሩ ይነግረና ኣሎ። ዳዊት እውን እቲ መኣዶም ንመፈጠራን መድፈናን መዐንቀፍን መስጣን ይኹኖም፣ ከይርእዩ ኣዒንቶም ይጸልምታ፣ እንግድዓውንቶምን ከኣ ንሓዋሩ ኣጎብጥ ይብል። እምበኣርስ እብል ኣለኹ፣ ምእንቲ ክወድቁ ድዮም እተዓንቀፉ? ንሓዋሩ ክወድቁ፣ ንሓዋሩ ክእለዩ እዩ ዝብል ዘሎ። ምእንቲ ክወድቁ ድዮም እተዓንቀፉ? ያእ ኣይፋሎምን። ምእንቲ ከቕንኦም እባ ደኣ፣ እቲ ምውዳቖም ነህዛብ ምድሓን ኮነሎም። እንታይ መታን ክገብሮም? ምእንቲ ከቕንኦም። እግዚኣብሔር ሲ ምእንቲ ከቕንኦም ኢሉ ገጹ ናብ መን ከም ዝመለሰ ይነግረና ኣሎ ቃል እግዚኣብሔር ማለት እዩ። ናብ ኣህዛብ ከም ዝመለሰ ይነግረና፣ እግዚኣብሔር ይመስገን። ግናኸ እንታይ ይብለና ኣሎ? እቲ ምውዳቖም ነህዛብ እንታይ ኮይኑሎም? ምድሓን ኮነሎም። ናይ እስራኤል ምቑራጽ ሲ ንእስራኤል፣ ንኣህዛብ ወይ ከላይ ነዞም ሕጂ ህዝቢ ኣምላኽ ተባሂልና ዘለና ማለት እዩ። ኣምላኽ ይመስገን በረኸት ከም ዝኾነልና ይነግረና፣ እግዚኣብሔር ይመስገን ምድሓን ከም ዝኾነልና ይነግረና። እቲ ምውዳቖም ሃብቲ ዓለም፣ እቲ ምጉዳሎም እውን ሃብቲ ኣህዛብ ካብ ኮነ ግና ምልኣቶም ደኣ ክንደይ ክበልጽ። ስለዚ ምልኣት ኣሎ ኣብ ቅድሜና እዩ ዝብለና ዘሎ። ምልኣቶምስ ብግድን ክመጽእ እዩ። ግናኸ ሓደ ነገር እዩ ኮምፔር ዝገብር ዘሎ። እቲ ምቑራጾም፣ እቲ ምጉዳሎም ነህዛብ ሃብቲ ካብ ኮነላ፣ እቲ ምልኣቶም ወይ ከላይ እቲ ምጽዋዖም ደኣ ኣዝዩ እንታይ ክኸውን እዩ? ክንደይ ክበልጽ እዩ ኢሉ። ኣምላኽ ይመስገን። ኣሜን። ብሉጽ ዝኾነ ነገር ኣሎ ማለት ኣብ ቅድሜና። ስለዚ ማሕበር ምስቲ ንእስራኤል ዝኸውን ነገር ፓራለል ዝኾነልና ጽቡቕ ነገር ኣሎ ማለት እዩ። ኣምላኽ ይመስገን። እስራኤል ክትቁረጽ ከላ ማሕበር ኣምላኽ ናብ ህልውና መጽያ ማለት እዩ። ኣምላኽ ይመስገን። እስራኤል ክትጥጥዕ ወይ ከላይ ክትለምዕ ክትጅምር ከላ ኸዓ ንማሕበር ዝኸውን ጽቡቕ ነገር ኣሎ። እግዚኣብሔር ይመስገን። ኣሜን። ንኣኻትኩም ኣህዛብ እብለኩም ኣለኹ ኢሉ። ምናልባሽ ነቶም ብስጋይ ዝኾኑ እንተ ኣቕናእክዎም፣ ካባኻትኩም ገለ እንተ ኣድሓንኩስ፣ ኣነ ነህዛብ ሃዋርዮም እየ እሞ መልእኽተይ ኣኽብር ኣለኹ። እቲ ምድርባዮም ንዓለም ዕርቂ ካብ ኮነላስ፣ እንደገና ይደግሞ ኣሎ። እቲ ምድርባዮም እንታይ ኮይኑላ? ንዓለም ዕርቂ ካብ ኮነላስ፣ ምቕባሎም ደኣ ዘይህይወት ካብ ምዉታት እንታይ ካልእ ክኸውን ኢሉ። ኣምላኽ ይመስገን። ኣሜን። ስለዚ እግዚኣብሔር ይመስገን፣ ናይ እስራኤል ምቕባል ኣሎ ቅድሜና፣ ናይ እስራኤል ምብጻሕ ኣሎ፣ ናይ እስራኤል ቪዚቴሽን ኣሎ። እግዚኣብሔር ይመስገን። ናይ እስራኤል ቪዚቴሽን ክኸውን ከሎ ግን ንማሕበር ግን ህይወት ክኾነላ ይብል ኣሎ። ኣምላኽ ይመስገን። ኣሜን። ነቶም ሕሩያት፣ ነቶም ካብ ኣህዛብ ዝተሓርዩ ግን እግዚኣብሔር ይመስገን ሽዑ ፍሉይ ዝኾነ ቪዚቴሽን፣ ፍሉይ ዝኾነ ምብጻሕ ከም ዝኾነሎም ይነግረና ማለት። እግዚኣብሔር ይመስገን። ንሱ ኸዓ እቲ ኣብ ሰማያት ብክርስቶስ የሱስ ድኾነልና መርዓ እቲ ገንሸል እዩ ዘመልክተና ዘሎ። ኣምላኽ ይመስገን። ስለዚ እስራኤል ኣብ ሓድሽ ኪዳን ብማሕበር ተተኪኣ፣ ዝሓለፈ ግዜ ርኢና ኢና፣ ማሕበር ተተኪኣ ዝብሉ ኣብ ገላትያ ዘላ ጥቕሲ እዮም ዝወስዱ ማለት እዩ። እቶም ናይ ኣምላኽ እስራኤልን ዝብል፣ ናይ ኣምላኽ እስራኤል ብዛዕባ ክልተ ነገር ይዛረብ ዘሎ ኢልና ነርና። ናይ ኣምላኽ እስራኤል ዝብል ዘሎ ኣብዚ ካብ ወገን ግዝረት ብዙሓት ንእምነት ከም ተኣዘዙ ይነግረና እዩ። ግብረ ሃዋርያት ምዕራፍ 10 ኣብቲ መጀመርያ ከይተረፈሲ ጴጥሮስ ናብ እንዳ ቀርኔሌዎስ ክኸይድ ከሎ እቶም ካብ ወገን ግዝረት ዝኾኑ ሰባት ሲ ሪኦም እዚኣቶም ከማና መንፈስ ቅዱስ ካብ ተቐበሉ ደኣ ኢሉ። ከማና እንታይ ኮይኖም? ኣህዛብ ከኣ ከማናስ መንፈስ ቅዱስ ክቕበሉስ ከም ዝሃቦም ኢሉ። ጴጥሮስ ከኣ ከማና መንፈስ ቅዱስ ካብ ተቐበሉ ደኣ ከይጥመቑ መን ይኸልክሎም ኢሉ ክዛረብ ከሎ ንርኢ። ስለዚ ኣብኡ እንታይ ኢና ነስተውዕል ዘለና? እቶም ካብ ወገን ግዝረት ዝኾኑ ንእምነት ተኣዚዞም ከም ዝነበሩ፣ እንደገና ጳውሎስ ነቲ ክስታይ ሒዙ ናብ የሩሳሌም ምስ ከደ ኣብኡ ትርኢ ኣለኻ ኢሎሞ። ካብ ወገን ግዝረት ወይ ከላይ ካብ እስራኤላውያን ሲ ብዙሓት ኣእላፋት ድሒኖም ከም ዘለውስ ትርኢ ኣለኻ። ስለዚ ንዓኣቶም መታን ክስታይ ክትከውን ከምኦም ሕጊ ከም ትሕሉ መሲልካ መታን ክትረአ ናይ ምንጻህካ ክስታይሲ ክፈል ገለ ኢሎሞ ሽዑ ማለት እዩ። ብኡ ኸዓ ኣብቲ ቤተ መቕደስ መስዋእቲ ሒዙ ክቐርብ ከሎ ንሪኦ ማለት። ስለዚ እንታይ ዘድልየ ኣለኹ? ኣእላፋት ድሒኖም ከም ዘለዉ ትብል ኣብኡ ንረኽባ። ስለዚ ብዙሓት ትርፎፍያ ወይ ከላይ ብዙሓት ተረፍ ካብ እስራኤል ስታ ኮይኖም ነይሮም፣ ድሒኖም ነይሮም። ስለዚ እታ ናይ እስራኤል ኣምላኽ፣ ናይ እስራኤል ኣምላኽ እስራኤል ትብል ዘላ ነቶም እስራኤላውያን እሞ ብጎይታ ዝኾኑ ተመልክት ምዃና ንርኢ። ምኽንያቱ ኣብቲ ካልእ ብምሉኡ ንእስራኤል ኣመልኪቱ ይዛረቦ። ኣብዚ እውን ርኢና ነርና፣ ማሕበር ንኣህዛብ ኮነ ንግሪኻውያን ኮነ ንኣይሁድ ኮነ ንገለ ኮነ መዐንቀፊ ከይንኸውን ኢሉ ማሕበር ኣምላኽ በይኑ ፈልዩ ተዛሪብላ ርኢና ነርና። እግዚኣብሔር ይመስገን። ስለዚ ከምቲ ገሊኣቶም ማሕበር እስራኤል ሓደ እዮም ዝብሎ፣ መጽሓፍ ቅዱስ ግን ብዙሕ ፍልልይ ከም ዘሎ እዩ ዝምህረና። ከም መፈላለዪ ክጥቀሱ ካብ ዝኽእሉ ነጥብታት ገለ ክንርኢ ኢና፣ ገለ ሰለስተ ነጥብታት ክንርኢ ኢና ማለት እዩ። ድሕሪኡ ናብ ካልእ ኣርእስቲ ክንሰግር ኢና። ኣምላኽ ይመስገን። ስለዚ ኣብ ማሕበርን ኣብ እስራኤልን እንድሕር ደኣ ርኢና ብዓብዩ ናይ ምንታይ ኣሎ? ናይ ተስፋታት ፍልልይ ኣሎ ማለት እዩ። ብዛዕባ ንማሕበር ዝተዋህበ ተስፋታትን ንእስራኤል ዝተዋህበ ተስፋታትን ክንርኢ ከለና ፍልልይ ኣለዎ። እቲ ንእስራኤል ዝተዋህበ ተስፋታት ኩሉ ምድራዊ ወይ ከላይ ኣብ ምድሪ ዝፍጸም እዩ። እግዚኣብሔር ካብ ግብጺ ከውጽኦም ክደሊ ከሎ፣ ናብታ ናይ ተስፋ ምድሪ ከእትዎም ክደሊ ከሎ፣ ብዛዕባ ሰማያዊ ነገር፣ ብዛዕባ ክወርስዋ ዘለዎም ወይ ከላይ ኣብ ህይወቶም ክኸውን ዝኽእል መንፈሳዊ ነገር ኣይኮነን ዝዛረቦ ነይሩ። ኩሉ ግዜ ዝዛረቦም ዝነበረ ዝወርስዋ ጸባን ማዕርን እተውሕዝ ምድሪ ከም ዘላ፣ ሃብታም ዝኾነት ምድሪ፣ ጽብቕቲ ዝኾነት ምድሪ ከም ዘላ፣ ነታ ምድሪ እቲኣ ምስ ወረስዋ ከዓ መታን ደይከዓትዎ ዒላታት ምስ ረኸቡ፣ ዘይሰርሕወን ኣባይቲ ረኺቦም ምስ ሰፈርወን፣ ዘይተኸልዎ ወይኒ ካብኡ ክቕንጥቡ ምስ ጀመሩ፣ ነቲ ኣምላኾም መታን ከይርስዑ ኢሉ እግዚኣብሔር ብዙሕ ግዜ እንታይ ይገብሮም ነይሩ? ሪማይንድ ይገብሮም፣ የዘኻኽሮም ነይሩ ማለት። ስለዚ ተስፋታት እንታይ ዓይነት ተስፋታት ኢና ንርኢ? ናይ ተስፋታት ፍልልይ ንርኢ። እቲ ተስፋታት ከዓ ኩሉ ምድራዊ ከም ዝኾነ፣ ኣብ ምድሪ ዝፍጸም ከም ዝነበረ ኢና ንርኢ ማለት እዩ። ስለዚ ሓደ ነገር እዩ። እግዚኣብሔር ንኣብርሃም ክጽውዖ ከሎሲ ንዕኡን ብድሕሪኡ ኸዓ ንወለዱ ንደቁ ንኣምላኽ ክፈልጡስ ክምህሮም ነዚ እየ ዝፈለጥክዎ ይብል ማለት እዩ። እግዚኣብሔር ይመስገን። ኣብ ዘፍጥረት 18 ሓደ ነገር እዩ ናይ እግዚኣብሔር መደብ ነይሩ ማለት እዩ። ንእስራኤል ክፈልጦም እሞ ብእስራኤል ኣቢሉ ኸዓ ገለ ንዓለም ብምሉኡ ናይ እግዚኣብሔር ህዝቢ ሪፍሌክሽን ወይ ከላይ ናይ እግዚኣብሔር ህዝቢ ምንጽብራቕ ክትኮነሎም፣ ፕሮስፐር ዝገበረት ዝቐንዓሎም፣ ኩሉ ነገር ዝሰለጠሎም፣ ኩሉ ነገር ከዓ ኣብ ውግኦም ቀቅድሚኦም ከይዱ ዝዋግኣሎም ኣምላኽ ከም ዘለዎም ተፈሊጡሲ ኣብ ካልእ ኣህዛብ ምፍራሕ ክኸውን እንድሕር ደኣ ክኢሎም ከዓ ንካልኦት ኣህዛብ ከዓ ናብዚ ናይ ሓቂ ኣምላኽ ንክመልስዎ ዝተዋህቦም ተስፋ ናይ ምድሪ ተስፋ ደኣ እምበር ምስቲ ናይ ሰማይ ዝተሓሓዝ ብዙሕ ኣይነበረን። ኣብ ዘዳግም 28 እንድሕር ደኣ ሪኢኹሞ ኩሉ እቲ በረኸታት ኣብኡ ዘሎ ተዘርዚሩ ዘሎ ናይ ምንታይ በረኸት እዩ? ናይ ምድሪ በረኸት እዩ። ኣብ መሮር ብሩኽ ትኾን፣ ኣብ ምድሪ ብሩኽ ትኾን፣ መሶብካ፣ መልወሲኻ፣ እንዳቢሒቕካ እንዳበለ ኩሉ ካብ በረኻ ክሳብ ውሻጠ ወይ ክሳብ ሕልፍኝኻ ክሳብ ቆፎ ከይተረፈ እግዚኣብሔር ከም ዝባርኾ ኣብኡ ይዛረብ ማለት እግዚኣብሔር ይመስገን። ስለዚ ትዛረበሉ ኩሉ በረኸታት ኣብቲ 15:26 እቲ ናብ ግብፂ ዝሰደድክዎ ሕማም ናባኻ እንታይ ይገብረን እየ? ኣይሰዶን እየ። ስለዚ እግዚኣብሔር as a nation ፍሉይ ዝኾነ በረኸት ዝተመልኦም ዓይነት ህዝቢ ኮይኖም ክነብሩ ደልይዎ ማለት እዩ። ኣምላኽ ይመስገን። ክንሪኦ ከለና እቲ በረኸታት ግን ኣብ ምንታይ ዝተሓፅረ እዩ? ኣብቲ መነባብሮም ክነብሩ ከለዉ ሲ ሄልዚ ዝኾነ ጥዑይ ዝኾነ ናብራ ክነብሩ፣ እንደገና ኣብነታዊ ዝኾነ ናብራ ክነብሩ ዘኽእሎም ናብ ዓይነት ተስፋታት እዩ ነይሩ ማለት እዩ። ኣምላኽ ይመስገን። ብምሉኡ እቲ ሰረሞንያል ወይ ከላይ እቲ ስርዓታት ክፍጽምዎ ዝተዋህቦ ናይ ምሕጻብ፣ ናይ ምንጻህ፣ ናይ ምቕዳስ ስርዓታት ክንሪኦ ከለና ኩሉ ምስ ሃይጅን ወይ ምስ እንታይ፣ ምስ ናይ ጽሬትን ምስ ናይ ጥዕናን ነገር ዝተተሓሓዘ ከም ዝኾነ ንሪኦ ማለት። ስለዚ ከም ህዝቡ መጠን እግዚኣብሔር ፕሪዘርቭ ክገብሮም ብንጽህና ብጥዕና ክሕለዉ ስለ ዝደልዮም ብዙሕ ነገር ከም ዝሃቦም ንርኢ። እግዚኣብሔር ይመስገን። ስለዚ እቲ መብዛሕትኡ ተስፋታት ወይ ከላይ ኩሉ ተስፋታት እንታይ ክንብል ንኽእል ኢና? ናይ ምድራዊ እዩ ነይሩ። ኣብ ማሕበር ምስ እንመጽእ ግን ኣይትሓዝ፣ ኣይትተንክፍ፣ ኣይትጥዓም ዝተባህለስ ኣረጊት ትእዛዝ እንዳበለ እዩ ዝጠቕሶ። ንዓና ዝህበና ግን እግዚኣብሔር ይመስገን እንታይ እዩ? ሰማያዊ ዝኾነ ተስፋታት ወይ ከላይ ምስቲ ናትና ደስቲኒ ዝተሓሓዝ፣ ምስቲ ክንወርሶ ዘለና ነገር ዝተሓሓዝ ምዃኑ ይነግረና። ኣብ ኤፌሶን 1:3 እቲ መንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ይብለና። ኣምላኽ ይመስገን። ኣሜን። ሃገርና ኣበይ ስለ ዝኾነት? ኣብ ላዕሊ ኣብ ሰማያት ስለ ዝኾነት። ካብኡ ኸዓ መድሓኒና ጎይታና የሱስ ክርስቶስ ንጽበ ኣለና ኢሉ ኤፌሶን 3:20። ስለዚ ብክርስቶስ ኢየሱስ ዝተባረኽናሉ በረኸት ናህና ኣበይ እዩ? ኣብ ሰማያት። ቃል እግዚኣብሔር ነጊርና ኣሎ። ኣምላኽ ይመስገን። ኣብ ክርስቶስ የሱስ ኣብ የማን ኣምላኽ ተሰዊርና ከም ዘለና። ስለዚ እቲ በረኸትና መንፈሳዊ በረኸት ዘበለ ስልጣንና ብክርስቶስ የሱስ ዝተዋህበና ዓወታት ኩሉ ኣበይና ረኺብናዮ ማለት እዩ? ኣብ የማን ግርማ ኮይንና ኣብ ሰማያት ብክርስቶስ የሱስ እንታይ ጌርናዮ ኣለና? ረኺብናዮ ኣለና። እግዚኣብሔር ይመስገን። እታ ቆሎሴ 3 ካብ 1 ክሳብ 3 እንድሕር ዳዲናያ ኸዓ ሞይትኩም ኢኹም፣ እታ ህይወትኩም ከዓ ምስ ክርስቶስ ኣብ ሰማይ ትሰውር ኣላ። ስለዚ ነቲ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን እንዳበለ ብዛዕባ ሰማያዊ ነገር ይዛረብ ማለት እዩ። ኣምላኽ ይመስገን። ኣሜን። ስለዚ እግዚኣብሔር ይመስገን ሓደ ነገር ኢና ንብል ዘለና። እቲ ንማሕበር ዝተዋህበ ተስፋታት እንታይ እዩ? ሰማያዊ። ኣሜን ኣሜን። እንዶ ክሰምዕ። ኣብዚ ምድሪ እዚ ኸ ተስፋ ብልናን ኣሎና። ኣሜን። ምክንያቱ ጴጥሮስ he was wise ማለት እቲ ዋዕዩ ገለ ክትርኢ ከለኻ ሲ ከምዚ ኩሉ ብምስትውዓል ዝገብሮ እውን ኮይኑ ኣይስምዓካን እንድዩ፣ ግን he was really wise። ኣሜን። ኩሉ ሓዲግና ሰዓብናካ። ዓስብናስ እንታይ እዩ? ሓደ ሓደ ግዜ እኮ ከምኡ ይንብል ኢና። ምክንያቱ ቃል እግዚኣብሔር እንታይ ዝብለና? እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝስዕብዎ ኸዓ ዓስቢ ከም ዝህቦምን ክኣምን ይግብኦ እዩ። እዚአን እንድሕር ደይተማልኣ፣ መጀመርያ ኣምላኽ ከም ዘሎ ፍጹም ዝኾነ ኣሹራንስ ክህልወካ ክኽእል ኣለዎ፣ ርግጽነት ክህልወካ ክኽእል ኣለዎ። ኣሜን። ንጎይታ ፐርሰናሊ በቲ ዝሓንጸጸልና ናይ ምድሓን መንገዲ ተደይፈሊጥናዮ፣ እዛ ኣሹራንስ እዚኣ ኣላትኒ ዝብል ሰብ ሓሳዊ እዩ። እዛ ኣሹራንስ እዚኣ ኣምላኽ ብርግጽ ከም ዘሎ ኣሹራንስ ብዙሕ ሰብ የብሉ ኣለዎ፣ መንፈስ ስለ ዘለዎ። እቲ መንፈስ ግን እንታይ ኮይኑ እዩ? ኦረዲ ተደጒሉ እዩ ወይ ከላይ ሞይቱ እዩ። ምስ ኣምላኽ ርክቡ ቋሪጹ እዩ። እቲ መንፈስ ኩሉ ግዜ እንታይ ይብለካ እዩ? ኣምላኽ ኣሎ ይብለካ እዩ፣ ግን ሳፕረስ ዝገብሮ ጥርጥር ይመጽእ፣ ናይ ማይንድ ካልኩሌሽንስ ይመጽእ፣ ናይ ዓለም ጽልዋታት ይመጽእ። ስለዚ ብምሉእ ርትዕ እንታይ ክትብል ኣይትኽእልን ኢኻ። መንፈስካ ኮኔክት ስለ ዘይገበረ ምስ ኣምላኽ፣ ኣምላኽ ብርግጽ ኣሎ ኣብ ህይወተይ ርእየ እየ ክትብል ኣይትኽእልን ኢኻ። ስለዚ እንድሕር ዳ እዚኣ ኣሹራንስ እዚኣ ዘይብልኩም ኮንኩ፣ ናብዚ ጎይታ እዚ ኮኔክት ምዃን ከድልየኩም ማለት እዩ። ኣምላኽ ይመስገን። ነዚ ጎይታ እዚ፣ ነዚ ዘድሕን ጎይታ። ምኽንያቱ ቃል እግዚኣብሔር እንታይ ይብለና? ኣምላኽ ሓቂ ንስኻ በይንኻ ምዃንካ ክፈልጡ፣ በዚ ዝለኣኽካዮ ወድኻ የሱስ ክርስቶስ ከኣ ክኣምኑ ናይ ዘለኣለም ህይወት እዚኣ እያ። ኣምላኽ ሓቂ ንስኻ በይንኻ ምዃንካ ኤክስፒሪየንስ ክገብሩኻ እያ ትብል። እታ ክፈልጡ ትብል ዘላ ኣምላኽ ይመስገን ኤክስፒሪየንሻል ኖውሌጅ ወይ ከላይ ተሞክራዊ ዝኾነ ዓይነት ፍልጠት ማለት እዩ። እግዚኣብሔር ሰናይ ምዃኑ ረኣዩ ጠዓሙን ኢሉ ዳዊት። እንታይ ገይርዎ? ስለ ዝጠዓሞ፣ ስለ ዝረኣዮ፣ ነቲ ዝጠዓሞን ነቲ ዝረኣዮን ኣምላኽ እግዚኣብሔር ሰናይ ምዃኑ እንታይ ግበሩ ኢሉ? ረኣዩ ጠዓሙ። ብግልኻ፣ ብውልቅኻ እንታይ ትገብሮ ንእግዚኣብሔር? ትጥዕሞ፣ ትምከሮ፣ እግዚኣብሔር ሰናይ ምዃኑ፣ ኣብኡ ከዓ ሓንቲ ጸልማት ከም ዘየለ እንታይ ትገብር ማለት እዩ? ክትምስክር ትጅምር። እግዚኣብሔር ይመስገን። ስለዚ ቀዳመይቲ ኣምላኽ ከም ዘሎ ኣሹራንስ ክህልወካ ግብኦ። ካልኣይቲ ኸዓ ሃልዩ ደይገብረልካ እንድሕር ደኣ ኮይኑ ትርጉም የብሉን። ስለዚ ምህላውን ንስዕቦ ዘበለ ኸዓ ዓስቢ ዝህብ ከም ዝኾነ፣ ንዑ ብምፍላጥካስ ዓስቢ ከም ዘለካ፣ ንዑ ብምፍላጥካሲ መንግስቲ ኣምላኽ ወራሲ ምዃንካ፣ ንዑ ብምፍላጥካ ውሉድ ኣምላኽ ምዃንካ፣ ኣባ ኣቦ ዝብል መንፈስ ውልድነት ኣባኻ ከም ዘሎ ክትገብር ክትክእል ኣለካ፣ ከተረጋግጽ ክትክእል ኣለካ። እዚኣ እንድሕር ደይገበርካ፣ good for nothing። ኣምላኽ ኣሎ ኢልካ ክትመላለስ ትኽእል ኢኻ፣ ቤት ኣምላኽ ጽባሕ ንጎ ሲኦል ትርከብ እንድሕር ደኣ ኮንካ ትርጉም የብሉን። ስለዚ that's why ጴጥሮስ ሓቲትዎ፣ ኣርጊጹ ሓቲቱ ማለት እዩ። ኣነጽር ኣቢሉ፣ ኣጽናዕ ኣቢሉ ሓቲቱ ማለት ኣምላኽ ይመስገን፣ ክንሓትት ጽቡቕ እዩ። ንርእስና እውን ክንሓታ ንኽእል ኢና ሓደ ሓደ ግዜ። ስለዚ ኢልዎ ጎይታና የሱስ ክርስቶስ ከኣ፣ ንዓይ ትስዕበኒ ኢሉ፣ ኣብዛ ምድሪ እዚኣ 100 ካዕበት ምስ ስደት፣ ኣብታ ትመጽእ ከኣ መንግስቲ ከኣ ናይ ዘላለም ህይወት ዘይረክብ የለን። ብርግጽነት እዩ መሊሱሉ ኣምላኽ ይመስገን። ብዘወላውል ወይ ከላይ ከምዚ ግሬይ ኤርያ ሓሙኽሽታይ ገይሩ ኣይመለሶን። ንጹር ብዝኾነ ማለት እዩ ኣምላኽ ይመስገን። In a black and white ማለት እዩ። ብኣይ ዝኣምን እንታይ ኣለዎ? ናይ ዘላለም ህይወት ኣለዎ። ብኣይ ዘይኣምን ግና የብሉን። ስለዚ ኣብዚ ምድሪ እዚ ግን 100 ካዕበት ምስ ስደት። ስለዚ ኣብዚ ምድሪ እዚ እውን ተስፋ ኣሎና። ኣሜን። ኣብዚ ምድሪ እዚ ላይ ጥራይ ተስፋ ጌርና ኔርና እንተንኾን ግን ካብ ኩሉ ሰብ እንሕዝንን እነደንግጽን ምኾንና ኔርና ብለና ቃል እግዚኣብሔር። ተስፋና ኣብዚ ምድሪ ጥራይ ድሕጸር ነይሩ እንተዝኸውን፣ የብልናን ኣይኮነን ዝብል ዘሎ፣ ግን ከምኡ ነይሩ እንተዝኸውን ግን ካብ ኩሉ ሰብ እንሕዝን እነደንግጽን ምኾንና ኔርና ኢሉ እግዚኣብሔር ይመስገን። ስለዚ እቲ ናይ እስራኤል ምድራዊ ተስፋታት ከ ክሌም ክንገብሮ ንኽእል ኢና? ሕጂ ክልተ ነገር ኢና ክንወስድ ዘለና። ቃል እግዚኣብሔር ብዙሕ ግዜ እንታይ ይብለና? ቀጥታ ዝዛረቦ ኣድረስ ዝገብሮ ኣለዎ። እንደገና ኸዓ ብኣፕሊኬሽን፣ ብፕሪንስፕል ከ እንታይ ክትገብሮ ትኽእል ኢኻ? ኣፕላይ ክትገብረሉ ትኽእል ኢኻ። ስለዚ ንእስራኤል ዝተዋህበ ተስፋታት ብምሉኡ ንእስራኤል እዩ ተዋሂቡ። ኣብ ምድሪ እስራኤል ከዓ እንታይ ክኾን እዩ? ክፍጸም እዩ። ስለዚ ካብኡ እንታይ ኢና ክንወስድ ንኽእል ኢና? ትግባረ ክንወስድ ንኽእል ኢና፣ ኣፕሊኬሽን ክንወስድ ንኽእል ኢና። ቀጥታ ግን ናይ እስራኤል ዘርኢ ዘይብልና ክንስና፣ ምስ እስራኤል ምንም ክስታይ ዘይብልና እንድሕር ደኣ ኮይኑ እነደንግጽን ምኾንና ኔርና ብለና ቃል እግዚኣብሔር። ተስፋና ኣብዚ ምድሪ ጥራይ ድሕጸር ነይሩ እንተዝኸውን፣ የብልናን ኣይኮነን ዝብል ዘሎ፣ ግን ከምኡ ነይሩ እንተዝኸውን ግን ካብ ኩሉ ሰብ እንሕዝን እነደንግጽን ምኾንና ኔርና ኢሉ እግዚኣብሔር ይመስገን። ስለዚ እቲ ናይ እስራኤል ምድራዊ ተስፋታት ከ ክሌም ክንገብሮ ንኽእል ኢና? ሕጂ ክልተ ነገር ኢና ክንወስድ ዘለና። ቃል እግዚኣብሔር ብዙሕ ግዜ እንታይ ይብለና? ቀጥታ ዝዛረቦ ኣድረስ ዝገብሮ ኣለዎ። እንደገና ኸዓ ብኣፕሊኬሽን፣ ብፕሪንስፕል ከ እንታይ ክትገብሮ ትኽእል ኢኻ? ኣፕላይ ክትገብረሉ ትኽእል ኢኻ። ስለዚ ንእስራኤል ዝተዋህበ ተስፋታት ብምሉኡ ንእስራኤል እዩ ተዋሂቡ። ኣብ ምድሪ እስራኤል ከዓ እንታይ ክኾን እዩ? ክፍጸም እዩ። ስለዚ ካብኡ እንታይ ኢና ክንወስድ ንኽእል ኢና? ትግባረ ክንወስድ ንኽእል ኢና፣ ኣፕሊኬሽን ክንወስድ ንኽእል ኢና። ቀጥታ ግን ናይ እስራኤል ዘርኢ ዘይብልና ክንስና ምስ እስራኤል ምንም ክስታይ ዘይብልና እንድሕር ደኣ ኮይንና፣ ብጸጋ ብክርስቶስ የሱስ ዝደሓንና ሰባት እንድሕር ደኣ ኮይንና ግን እንታይ ክንገብር ኢና? God is God of principle። ኣሜን። ናይ ስርዓት ኣምላኽ እዩ። ኣሜን። ስለዚ እቲ ንእስራኤል ከም ህዝቡ ዝሃቦም ተስፋታት ንሕና ኸዓ ከም ህዝቢ ኣምላኽ ኣፕሊኬሽን ካብኡ ክንወስድ ንኽእል ኢና። ትግባረ ናይቲ ቃል መንፈስ ወሲድና ኣብ ህይወትና እንታይ ክገብር ይኽእል እዩ? ኣፕሊካቢሊቲ ክህልዎ፣ ተፈጻምነት ወይ ከላይ ትግባረ ክህልዎ ይኽእል እዩ። ኣሜን። ረዳዲና እግዚኣብሔር ይመስገን። ስለዚ ብቐጥታ እቲ ተስፋ ዝተዋህበ ንእስራኤል ኢና ንብል ዘለና፣ ግን ካብኡ ኣፕሊኬሽን ክንወስድ ንኽእል ኢና። እግዚኣብሔር ይመስገን። እቲ ካልኣይ ናይ ዘርኢ ፍልልይ። ናይ ዘርኢ ፍልልይ ማለት ናይ ምንጪ። ዘርኢ ኩሉ ግዜ እንታይ ዘመልክተና? ምንጪ። ኣምላኽ ነገራት ክፈጥር ከሎሲ እንታይ ገይሩ እዩ ዝብለና? ኩሉ ዘርኡ ኣብ ርእሱ ዘሎ ገይሩ ፈጠሮ ይብለና። ኮንቲኒቲ ንኹሉ መታን ዘርኢ ይገብር ማለት እዩ። ኣምላኽ ይመስገን። ስለዚ ንእስራኤል ሓደ ምንጪ ኣሎ ማለት እዩ። ንስኻ መን እዩ? ኣቦና ኣብርሃም። ኣሜን። ስፐሲፊካሊ ክንመጽእ ድሕር ደኣ ኮይንና ኸዓ ካብ ኣብርሃም እስማኤል እውን ስለ ዘሎ ናይ ስጋ ውሉድ ስለ ዝነበረ ካብ መን ክንከይድ ንኽእል ኢና? ካብ ኢሳቅ ክንከይድ ንኽእል ኢና ማለት እዩ። ካብ ኢሳቅ ምስ ከድና እውን ኤሳው ወፂኡ ካብ እስራኤል ክንወስድ ንኽእል ኢና ማለት እዩ። እግዚኣብሔር ይመስገን። ስለዚ ናይ ዘርኢ ናይ ስጋ ውሉድ ወይ ከላይ ናይ ምድሪ ውሉድ ከም ዝኾኑ ኢና ንርኢ። እግዚኣብሔር ንኣብርሃም ተስፋ ክኣትወሉ ከሎ ኣብ ዘፍጥረት ውሉድካ ኢልዎ፣ ኣቦ ብዙሓት ክትከውን ኢኻ ምስ በሎ፣ ትቆጽሮም እንድሕር ደኣ ኾንካሲ፣ ውሉድካ ከም ሕጻ ባሕሪ ክኾኑ እዮም ኢልዎም። እንደገና ከም ከዋኽብቲ ሰማይ ክኾኑ እዮም ኢልዎ። ኣምላኽ ይመስገን። ኣሜን። እግዚኣብሔር ኣቐዲሙ ዝዛረብ፣ ኣቐዲሙ ዝርኢ ኣምላኽ እዩ። ኣምላኽ ይመስገን። ስለዚ ከም ሕጻ ባሕሪ ኢልዎ፣ ምቑጻር ትኽእል ተኾንካ ቁጸሮም ኢልዎ። The same ነገር ይዛረብ ዘሎ። እንደገና ከም ከዋኽብቲ ሰማይ ምቑጻሮም ትኽእል ተኾንካ እውን ቁጸሮም ኢልዎ። ኣምላኽ ይመስገን። ስለዚ ናይ ምድሪ ውሉድ ክህልዉኻ እዮም፣ ናይ ሰማይ ውሉድ ከዓ ክህልዉኻ እዮም ኢልዎ። ኣምላኽ ይመስገን። ኣሜን። ስለዚ እዞም እስራኤላውያን ዘርኢ ኣብርሃም ብምንታይ እዮም? ብስጋ እዮም። ብስጋ ካብ መን እዮም? ካብ ኣብርሃም። ስለዚ እቲ ምንጮም ወይ ከላይ እቲ ምስ ኣብርሃም ዘለዎም ኮኔክሽን ናይ ምንታይ እዩ? ናይ ስጋ ኮኔክሽን እዩ። ስለ ዝኾነ ኩላቶም ኣመንቲ ኣይኮኑን። እቶም ኣመንቲ ዘበሉ ናብታ ማሕበር ከም ተወሰኹ ኢና ነርና። እቶም ዘይኮኑ ግን ስቲል ነቲ ብኣብርሃም ተዋህበ ተስፋ ይጽበዩ ኣለዉ። ንሕና ግን እግዚኣብሔር ይመስገን ማሕበር ግን ዘርኢ ኣብርሃም ብምንታይ? ብመንፈስ እያ ብለና። ኣምላኽ መስገን። ብእምነት ንሕና እንታይ ኢና? ብእምነት ውሉድ ኣምላኽ ምዃንና ይነግረና። ኣሜን። ሃሌሉያ። ብእምነት ውሉድ ኣምላኽ ከም ዝኾንና ይነግረና ማለት እግዚኣብሔር ይመስገን። ገላትያ 3:7፣ እታ ቃል ደስ ስለ ትብለኒ ከንብባ እግዚኣብሔር ይመስገን። እምበኣርከ እቶም ካብ እምነት ዘበሉ ንሳቶም ደቂ ኣብርሃም ምዃኖም ፍለጡ። ኣየኖት? እቶም ካብ እምነት ዘበሉ። ስለዚ ብስጋ ውሉድ ኣለዉ፣ ብእምነት ከኣ ውሉድ ናይ ኣብርሃም ኣለዉ። እግዚኣብሔር ይመስገን። ስለዚ ንሕና ካብቶም ብእምነት ዝኣተና፣ ስለዚ ናይ ዘርኢ ፍልልይ ኣሎ ማለት እዩ። ኣምላኽ ይመስገን። እቲኦም ብስጋ ኮኔክትድ ኮይኖም እዮም፣ ንሕና ግን ብምንታይ ኢና? ብእምነት። ምኽንያቱ ኣብርሃም ንጽድቂ ኮይና ዝተቖጽረትሉ ሲ ሕጊ ምስ መጸ ወይ ከላይ ስርዓት ምስ መጸ ገለገለ ኣይኮነን፣ ብእምነት እዩ ምስ ኣምላኽ እንታይ ኮይኑ ርክብ ጀሚሩ ማለት እዩ። ኣምላኽ ይመስገን። ንሕና በቲ ኣብርሃም ምስ ኣምላኽ ኮኔክት ዝኾነሉ መንገዲ ኢና ኮኔክትድ ኮይንና። ንሕና እንታይ ኣይኮናን? ብስጋ ውሉድ ስለ ዝኾንና ንናይ ስጋ ውሉድ ዝተዋህቦም ተስፋታት ኣይኮናን። ብኡ መንገዲ ኣይኮናን ኮኔክትድ ኮይንና። በቲ ኣብርሃም ኮኔክትድ ዝኾነሉ ፕሪንስፕል ማለት እዩ። ኣምላኽ ይመስገን። ብኡ እንታይ ኮይንና? ምስ ኣምላኽ ተተሓሒዝና ማለት እግዚኣብሔር ይመስገን። እንደገና ናብ ህላወ ናይ ምምጻእ ፍልልይ ኣሎ ማለት እስራኤል መዓልቲ ልደቶም ወይ ከላይ ናብ ህላውና ዝመጽሉ ግዜ መዓልሲ እንድሕር ደኣ ኢልና ኣብ ከረን ሲና እቲ ሕጊ ምስ ተቐበሉ ህዝበይ ኢኹም ኢልዎም እግዚኣብሔር። ድሕሪ ሕጂ ክሓልፋ ኩሎም ህዝብታት ፍሉይ መታን ክትኮኑኒ እዚ ስርዓታት እዚ ሕግታት እዚ ይህበኩም ኣለኹ ኢሉ ብኡ ክመላለሱ ብኡ ክምርሑ እግዚኣብሔር ኣብ ዘጸኣት 19 ስጋብ 20 ምዕራፋት ኣሎና። ኣብኡ ከይድና ክነንብቦ ንኽእል ኢና። ኣብኡ ኣብ ከረን ሲና ከም ዝተወልዱ ንርኢ። ናይ ማሕበር ልደት ግን እግዚኣብሔር ይመስገን ኣቐዲምና ርኢና ነርና። ኣብ መዓስ እዩ ጋህዲ ኮይኑ? ኣብ ግብረ ሃዋርያት ምዕራፍ 2 እታ ቤተ ክርስቲያን እንታይ ኮይና ማለት እዩ? ብጋህዲ ብመዓልቲ 50 ከም ዝተባዕለ ርኢና ነርና ዝሓለፈ። እግዚኣብሔር ይመስገን። ኣሜን። ስለዚ ቀጺልና ዕላማ ማሕበር ኣብ ምድሪ። ስለዚ እግዚኣብሔር ይመስገን፣ እግዚኣብሔር ናይ ዕላማ ኣምላኽ እዩ። ኣሜን ኣሜን። እንዳ ክሰምዕ ብሃውሪ ስቕ ኢሉ ፕላን ከይገበረ ከይመደበ ዝኾነ ይኹን ነገር ኣይገብር እዩ። ናይ ዕላማ ኣምላኽ እዩ። እግዚኣብሔር ይመስገን። ዕላማ ግን እንታይ ማለት እዩ? እንታይ ኢና ንብለና? ዕላማ ክንብል ከለናስ እንታይ ማለት እዩ? እሱ ጽቡቅ ጌርና ክንሕዞ፣ ኣዚ ዴፊኒሽን መጀመርያ ጽቡቅ እዩ ማለት እዩ። ኣምላኽ ይመስገን። ዕላማ ክንብል ከለና እንታይ ማለት እዩ? ኣብ ዕላማ እዛ ተርም እዚኣ እንድሕር ዲብላ ኮይና ዕላማ ኣይትኸውን እያ። ናይ ምንባር ወይ ናይ ህልውና ምኽንያት ማለት እዩ። ዕላማ ክንብል ከለና እንታይ እዩ? እቲ ናይ ምንባርካ ወይ ከላይ ናይ ህልውናኻ ቀንዲ ምኽንያት ማለት እዩ። ኣልቲሜትሊ መወዳእትኡ መፈጸምትኡ ሲ ጌርካዮ፣ ሰሪሕካዮ ወይ ከላ ዓይኻዮ ክትከይድ ዘለካ ነገር ማለት እዩ። ኮይንካዮ ክትከይድ ዘለካ። ብኻልእ ኣዘራርባ እንታይ ማለት እዩ? እቲ ምንባርካ፣ ምእታውካ፣ ምውጻእካ፣ ምትንፋስካ ኩሉ ሲ ንምንታይ ክኸውን ክኽእል ኣለዎ? ነቲ ዝተፈጠርካሉ ወይ ከላይ ነቲ ዝተሰራሕካሉ ነገር ንምውቃዕ ክኸውን ክኽእል ኣለዎ። ስለዚ ዕላማ ክንብል ከለና እንታይ ኢና ንዛረብ ዘለና ማለት እዩ? ናይ ህልውና ቀንዲ ምኽንያት። ሓደ ፕሮጀክተር፣ እዛ ፕሮጀክተር ሕጂ ሲ ንምንታይ ኣሰሪሓ እንድሕር ኢልኩምኒ፣ ሓደ ብንእሽተይ ነገር ተጻሒፉ ዘሎ የዕብያ ንኹላትና እንታይ ክትገብር ማለት እዩ? ዲስፕሌይ ክትገብራ፣ ዲስፕሌይ ምግባር፣ ምርኣይ፣ ምቕላዕ እዩ ማለት እዩ ስራሓ ማለት እዩ። ብንእሽተይ ዘሎ ንኹላትና ክንበበልና ስለ ዘይክእል ንኹላትና እንታይ ገይራ ተርእየና ማለት እዩ? ኣስፊሓ ተርእየና። ስለዚ ናይ ምስራሓ ዕላማ ንሱ እዩ። ስለዚ ዕላማ ግን ኣበይ ኢኻ ከይድካ ትረኽቦ? ዕላማ ሲ ከም ብሓድሽ ዲኻ ትፈጥሮ? ሕጂ ናይ ማሕበር ዕላማ፣ ዕላማ ማሕበር ከ እንታይ እዩ ክንብል ከለና እንታይ ኢና ክንገብር ዘለና? ናበይ ኢና ንኸይድ? ኩሉ ግዜ ብዛዕባ ዕላማ እንድሕር ዛረባ ኣለኻ ኾንካ ናበይ ክትከይድ ኣለካ? ናብቲ ማስተር ማይንድ ክትከይድ ኣለካ። ኣይኮነን ድዩ? ናብ ማስተር ማይንድ ከይከድካ ዕላማ እንታይ ትገብሮን ኢኻ? ኣይትረኽቦን ኢኻ። ምኽንያቱ ኦረዲ ተሰሪሑሎ ብዝተፈላለየ ተወሳሰበ ነገር ኦርጋናይዝ ኮይና መፅያ ኣላ፣ ተሰሪሓ ዘላ። ንመጀመርያ ግዜ እንተዝሪኣ ኣነ ቅድሚ ሕጂ ተጠቒመላ ዘይፈልጥ ፕሮጀክተር፣ ቅድሚ ሕጂ ሪኣ ዘይፈልጥ ፕሮጀክተር መጀመርያ ግዜ ተማሂዛ ተትመፅእ ኣብ ኢደይ ኣብ ሸልፍ ኮፍ መበልኳ። ክሳብ እንታይ ዝረክብ? ኢንስትራክሽን ማንዋል ክሳብ ዝረክብ ማለት እዩ። እቲ መምርሒ ክሳብ ዝረክብ ማለት እዩ። ስለዚ ናይ ማሕበር ዕላማ ማሕበር ከ እንታይ እዩ ክንብል ከለና ሕጂ ናበይና ክንከይድ ዘለና ማለት እዩ? ናብቲ ኢንስትራክሽን ማንዋል ወይ ከላይ ናብ መፅሓፍ ናይ ህይወትና ዕላማ፣ ናይ ምንባርና ትርጉም፣ ናይ ምንባርና ምኽንያት፣ እዚ ኩሉ ክንብል ከለና ናበይና ክንከይድ ዘለና? ናብዚ። ካብዚ ወፃኢ እንድሕር ንዛረብ ኣለና ኮይና ንህውትት ኢና ዘለና። ኣምላኽ እንታይ ኣይገብረሉን እዩ? ማሕተም ኣይገብረሉን እዩ መወዳእታ። ድሌትካ ዓይነት ሃይማኖተኛ ኩን፣ ድሌትካ ዓይነት ሰብ ኩን፣ እንድሕር ደኣ ምስ መፅሓፍ ቅዱስ ዘይተጣበቕካ ኮንካ never, you will never be in heaven። ንርእስኻ ኣብ መንግስቲ ኣምላኽ ክትረኽባ ማለት ዘበት። ምኽንያቱ እግዚኣብሔር ሓለፋ ኩሉ ንምንታይ የኽብሮ እዩ? ንቓሉ የኽብሮ። እግዚኣብሔር ይመስገን። ሓለፋ ስሙ ከይተረፈ፣ ስም ኣምላኽ እንዳፀዋዕኻ ከለኻ ሲኦል ክትርከብ ትኽእል ኢኻ። ምኽንያቱ ኣንጻር ቃሉ ክትከይድ ስለ ትኽእል ማለት እዩ። ስለዚ እግዚኣብሔር ይመስገን ናይ ህይወትና ዕላማ እንድሕር ደሊና let's go back to the word፣ ናብቲ ቃል ንመለስ። እግዚኣብሔር ይመስገን ናብቲ ቃል ንኺድ ማለት እዩ። ናይ ማሕበር ዕላማ እንድሕር ደሊና ኣበይ ኢና ንረኽቦ? ዲስከቨር ኢና ንገብሮ ካብቲ ቃል እምበር ሕጂ ሓድሽ ዕላማ ኣይንፈጥርን ኢና። ደስ ስለ ዝበለና እዚ እዩ ራእይና፣ እዚ እዩ ገለገለ ኢልና ሲ እንታይ ክንገብር ኣይንኽእልና? ካብቲ ሓሳብ ኣምላኽ ክንወፅእ ኣይንኽእል ኢና። Based on the word ኢና ክንዛረብ እንኽእል ማለት እግዚኣብሔር ይመስገን። ስለዚ እቲ ናይ ማሕበር ዕላማ ክንርኢ እንድሕር ደኣ ኮይንና ኣብ መፅሓፍ ቅዱስና ክልተ ዓበይቲ ነገር ተዋሂብና ኣሎ። ኣምላኽ ይመስገን። ንሱ ኸዓ እቲ ዓቢ ተልእኾን እቲ ዓቢ ትእዛዝን። እግዚኣብሔር ይመስገን። ኣሜን። ጎይታና የሱስ ክርስቶስ ክልተ ዓበይቲ ነገራት ገዲፉልና ኸይዱ ማለት እዩ። ንሱ ኸዓ እንታይ እዩ? ኣብ ማቴዎስ 22:37 እቲ ዓቢ እንታይ ንረኽቦ? ትእዛዝ ንረኽቦ ማለት እዩ። ኣምላኽ ይመስገን። ኣብ ማቴዎስ 28 ካብ 19 ስጋብ 20 እንድሕር ደኣ ኸይድና ኸዓ እቲ ዓቢ ተልእኾ ንረኽቦ። ኣምላኽ ይመስገን። ስለዚ ፈሪሳውያን መፂኦም ንጎይታና የሱስ ክርስቶስ ክሓትዎ ከሎ እንታይ እዮም ኢሎም ሓቲቶሞ? ካብ ሕጊ እታ ዝዓበየት ትእዛዝ ዓይነት እያ። ምናልባት ቁሩብ ምልስ ክብል ኣብዚ ሕጊ ተሳዒሩ እዩ ኢልና ንሓስብ እንድሕር ኣለና ኮይንና፣ ሕጊ እንታይ ኣይኮነን? ጎይታና የሱስ ክርስቶስ ንሕጊ ክፍጽሞ ደኣ እምበር ክስዕሮ ኣይመጻእኹን ኢሉ። ኣምላኽ ይመስገን፣ ሕጊ ኣይተሳዕረን። ኣሜን። ኣየናይ? እቲ ናይ እስራኤል ዝተዋህበ እቲ ሞራላዊ ሕጊ እንታይ ኣይኮነን? ነቨር ኣይተሳዕረን። እግዚኣብሔር ይመስገን። ስለዚ እቲ ናይ ኣምልኾ ሕጊ፣ ምስ እግዚኣብሔር እትመላለሰሉ ሕጊ እንታይ ኣይኮነን? ኣይተለወጠን ማለት እዩ። ኣምላኽ ይመስገን። ስለዚ ንጎይታና የሱስ ክርስቶስ ምስ ሓተቶ፣ ካብ ሕጊ እታ ዝዓበየት ኣየነይቲ እያ ምስ በሎ፣ ኣቐዳመይቲ እንታይ ኢሉ? እግዚኣብሔር ኣምላኽካ ብኹሉ ልብኻ፣ ብኹሉ ሓይልኻ፣ ብኹሉ ነፍስኻ፣ ብኹሉ ለንትናኻ እንታይ ግበሮ? ኣፍቅሮ ኢሉ። ኣምላኽ ይመስገን። እታ ንዓ ትመስላ ካልኣይታ ድማ እንታይ እያ? ንብጻይካ ከም ነፍስኻ ኣፍቅር። ንኣምላኽ ዘፍቅሮ ንብጻዩ ኸኣ እንታይ ይገብር እዩ? የፍቅር እዩ። ሪፍለክሽን ናታ ስለ ዝኾነት ማለት እዩ። ኣምላኽ ይመስገን። ስለዚ እቲ ቀዳማይ ትእዛዝ ተዋሂብና ማለት እዩ። ኣምላኽ ይመስገን። ማቴዎስ 22 ካብ 37 እንድሕር ደኣ ርኢናዮ፣ እንደገና ጎይታና የሱስ ክርስቶስ ኣብቲ ምኻዱ ሓደ ነገር ኢሉ ማለት እዩ። ኣምላኽ ይመስገን። እንሆ ኣብ ሰማይን ኣብ ምድርን ኣብ ትሕቲ ምድርን ምሉእ ስልጣን ተዋሂብኒ ኣሎ። ስለዚ ኪዱ ኢሉ ንብዘሎ ፍጥረት እንታይ ግበሩ? ወንጌል ስበኹ ኢሉ። ኣምላኽ ይመስገን። ንብዘሎ ፍጥረት እንታይ ግበሩ? ወንጌል ስበኹ ኢሉ። ኣምላኽ ይመስገን። ድሕሪ ኣብ ማቴዎስ 28 እንታይ ኣሎ? ወንጌል እናሰበኩም ከንብባ እታ ቃል፣ ቃል ብቓል ኣስተውዕል። መጀመርያ ክስተግር ኣለኹ። ኣብዚ እንታይ ኢሉ? የሱስ ቀሪቡ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ ምስ በለ፣ ስለዚ ኪዱ ንኹሎም ኣሕዛብ ብስም ኣቦን ወድን መንፈስ ቅዱስን እናኣጥመቕኩም፣ ዝኣዘዝኩም ኩሉ ክሕልዉ ኸኣ እናመሃርኩም ደቀ መዛሙርተይ ግበርዎም። ኣብዚ ኸኣ ሰለስተ ነገራት ተዛሪቡ ኣሎ ማለት እዩ። ኣምላኽ ይመስገን። እንታይ ግበሩ ኢሉ? ብስም ኣቦን ወድን መንፈስ ቅዱስን እናኣጥመቕኩም ዝኣዘዝኩኹም ዘበለ ኩሉ ክሕልዉ እናመሃርኩም ደቀ መዛሙርተይ ግበርዎም ኢሉ። እግዚኣብሔር ይመስገን። ስለዚ ኣብዚ ገለ ሰለስተ ዝኾና ነጥብታት ይነግር ኣሎ ማለት እዩ። ኣምላኽ ይመስገን። ንሱ ኸኣ እንታይ እዩ? ሕብረት፣ ወደ መዝሙርነት፣ እታ ምጥማቕ እታ ፌሎሺፕ እያ። ዝኣዘዝኩም ኩሉ ክሕሉ ወደ መዝሙርነት እዩ። ኣምላኽ ይመስገን። ደቀ መዛሙርቲ ግበርዎም ኢሉ። ስለዚ እታ ሳልሰይቲ፣ ኣይ ቲንክ፣ ኦኬ፣ ወንጌል ኣብ ላዕሊ ኣላ። ሶሪ። እታ ወንጌል ኣላ መጀመርያ፣ እንደገና እታ ሕብረት ኣላ፣ እንደገና ኸኣ እታ ወደ መዝሙርነት ኣላ ማለት እግዚኣብሔር ይመስገን። ስለዚ ገለ ሓሙሽተ ዝኾነ ዕላማታት ኣብዚ እንታይ ገይሩ ኣሎ? ጠቒሱ ኣሎ ማለት እግዚኣብሔር ይመስገን። ስለዚ እታ ቀዳመይቲ እንታይ ግበሩላ? ንኣምላኽ ብኹሉ ሓይልኻ ብኹሉ እንትናኻ እንታይ ግበሩ? ኣፍቅሮ ኢሉ። ኣምላኽ ይመስገን። ምስ እግዚኣብሔር ዘለካ ሕብረት፣ ምስ እግዚኣብሔር ዘለካ ኣምልኾ፣ ምስ እግዚኣብሔር ዘለካ ስግደት፣ ምስ እግዚኣብሔር ዘለካ ፈሎሺፕ እዩ ዘመልክት። ኣምላኽ ይመስገን። ካልኣይ ንብጻይካ ከም ነፍስኻ ኣፍቅር ኢሉ፣ ንሓውኻ እንታይ ምግባር? ምግልጋል፣ ሰርቭ ምግባር፣ ኤዲፋይ ምግባር፣ ምህናጽ፣ ኩሉ እዚ የጠቓልል ማለት እዩ። ኣምላኽ ይመስገን። እቲ ሳልሳይ ወንጌል ኢሉ፣ እቲ ራብዓይ ሕብረት፣ እቲ ሓምሻይ ከኣ ወደ መዝሙርነት ይነግረና። እግዚኣብሔር ይመስገን። እና በዚ ነገር እዚ እናዓየና ክንከይድ፣ እናሰራሕና ክንከይድ ከም ዘለና ቃል እግዚኣብሔር ይነግረና ኣሎ። ኣምላኽ ይመስገን። ስለዚ እዚ ዕላማ እግዚኣብሔር ንማሕበሩ ዝሃባ ዕላማ ብማሕበር ጥራይ ዝፍጸም፣ ማንም ትካል፣ ማንም መንግስታዊ ትካል፣ ማንም ናይ ተራድኦ ትካል ክገብሮ ዘይክእል፣ ክፍጽሞ ዘይክእል ናይ ህይወት ነገር ስለ ዝኾነ ማሕበር ኣብዚ ብንጡፍ ክትዓየሉ ዘለዋ ነገር እዩ። እግዚኣብሔር ይመስገን። ስለዚ እግዚኣብሔር ነዚ ዕላማ እዚ ክህባ ከሎ ንማሕበር ማለት እዩ፣ መታን ክትፍጽሞ ጎይታ ስልጣን ዘበለ ኩሉ እንታይ ገይሩ? ውህበታት ኩሉን ሂቡ ከም ዘዕጠቓ ኢና ንርኢ ማለት እዩ። ኣምላኽ ይመስገን። እንድሕር ደኣ ኢና ኣብ ማቴዎስ 28:18 ኣብ ሰማይን ኣብ ምድርን ኣብ ትሕቲ ምድርን እንታይ ገይሩ ኣሎ? ምሉእ ስልጣን ተዋሂቡኒ ኣሎ። ስለዚ ኪዱ፣ ዴሊጌት ይገብረኩም ኣለኹ፣ በዚ ስልጣን እዚ ኪዱ እዩ ዝብል ዘሎ። ኣምላኽ ይመስገን። ኣሜን። እንደገና ኤፌሶን ምዕራፍ 4 ከዓኒ እታ ማሕበር ብኩሉ መታን ክትህነጽሲ፣ እቶም ቅዱሳን ነቲ ግብሪ ኣገልግሎት መታን ንጡፋት ክኾኑ፣ መታን ክሃንጹ፣ መታን ክዓዩ፣ መታን ክኽእሉሲ ሃዋርያት፣ ነቢያት፣ መምህራን፣ ወንጌላውያን፣ ጓሶት እንዳበለ ከኣ ኣብኡ እቲ ናይ ኦፊስስ ጊፍትስ ከም ዝሃበ ከኣ ይነግረና። ኣምላኽ ይመስገን። እዚ ጥራይ ኣይኮነን። ኣብ ግብረ ሃዋርያት 1:8 እንድሕር ደኣ ርኢና ከኣ፣ ግብረ ሃዋርያት 1:8 እንድሕር ደኣ ርኢና ከኣ እግዚኣብሔር ይመስገን። ሓይሊ ክሳብ ትቕበሉ እንታይ ትኾኑ ኢሉ? ካብ የሩሳሌም ከይትወጹ ኢሎም። ሓይሊ ምስ ትቕበሉ ግና የሩሳሌም፣ ይሁዳ፣ ሰማርያ ክሳብ ወሰን ምድሪ እንታይ ክትኮኑ ኢኹም? መሰኻኽር ክትኮኑኒ ኢኹም ኢሉ። ኣምላኽ ይመስገን። ስለዚ እግዚኣብሔር ይመስገን፣ እግዚኣብሔር ነታ ማሕበሩ እቲ ዕላማ ምስ ሃበሲ ስቕ ኢሉ ኣይኮነን እዚ ግበር ኢልዋ ማለት እዩ። እንታይ ገይሩ ማለት እዩ? እንታይ ኢና ንርኢ ዘለና? ስልጣኑ ዴሊጌት ገይርዋ ኣምላኽ ይመስገን። ሓይሉ የዕጢቕዋ ኣምላኽ ይመስገን። ብዝተፈላለየ ዓይነት ውህበታት ከኣ እንታይ ገይርዋ? ኣጸጊዋ። ስለዚ ሓይሊ ሂቡ፣ ሓይሉ ኣዕጢቑ፣ ስልጣኑ ሂቡ፣ እንደገና ከኣ ብዝተፈላለየ ውህበታት ኣጸጊዩ ነታ ማሕበር ነቲ ዕላማኡ ከተተግብር ከም ዝለኣኻ ይነግረና ማለት እግዚኣብሔር ይመስገን። ስለዚ ማሕበር ኣምላኽ ነዚ እግዚኣብሔር ዝሃባ ተልእኾ ወይ ከላይ ነዚ እግዚኣብሔር ዝሃባ ዕላማ ናይ ምፍጻም ብቕዓት፣ ክእለት፣ ሓይሊ ኣለዋ ማለት እዩ። ኣምላኽ ይመስገን። ኣሜን። እግዚኣብሔር ይመስገን። እንድሕር ደኣ ኣሕጽር ኣቢልና ክንርእየን ኮይንና ካብተን ማሕበር ኣምላኽ ዝተዋህባ ዕላማታት ኣብ ሰለስተ ቀንዲ ነጥብታት ጌርና ክንርእየን ኢና ማለት እዩ። ኣምላኽ ይመስገን። እታ ቀዳመይቲ ንኣምላኽ ምግልጋል፣ ኣምልኾን ስግደትን ማለት እዩ። እግዚኣብሔር ይመስገን። ኣብ ወንጌል ዮሃንስ ክዛረብ ከሎ ጎይታና የሱስ ክርስቶስ ንኣምላኽ ብሓቅን ብመንፈስን እትሰግዱላ ሰዓት ክትመጽእ እያ፣ ንሳ ድማ ሕጂ እያ ኢሉ። ኣምላኽ ይመስገን። ኣቦ ከምዚ ዝበሉ ሰገድቲ እዩ ዝደሊ ኢሉ። ኣምላኽ ይመስገን። ኣሜን። ኣብኡ እንድሕር ደኣ ርኢናዮ ኣብቲ ሰማርያ ንድሕሪት ተመሊስና ናቱ ዝኾነ ታሪኽ ኣለዎ ማለት እዩ። እቲ ንጉስ የሮብዓም ነቶም ህዝቢ ከም ዘዕለዎ እሞ ኣብኡ መሰውኢ ከም ዝገበረሎም ኣብኡ ከዓ ሰግዱ ከም ዝነበሩ እና ኣቦታትናስ ኣብዚ እዮም ዝሰግዱ፣ እስኻትኩም ግና እታ ክትስገደላ ትግባኣ ቦታስ ኣብ የሩሳሌም እያ። ሕጂ ናብ ቦታ ናብ ቤተ መቕደስ ገጽካ ናብ ገለ ገጽካ ምስጋድ ኣየድልየካን እዩ ዝብል ዘሎ እቲ ቃል። ናበይ ደኣ ስገድ? ናብ ኣምላኽ ስገድ። ኣብ ዝኾነ ኣብ የሩሳሌም ነቦ ዘይትሰግዱላ፣ ነቦ ብሓቅን መንፈስን ትሰግዱላ ሰዓት ትመጽእ፣ ንሳ ድማ ሕጂ እያ ክብል ከሎ እግዚኣብሔር ይመስገን። እቲ ምስ ጎይታ ዘለና ኮኔክሽን፣ እቲ ምስ ጎይታ ዘለና ስግደት ናይ መንፈስ ናይ ሓቂ ከዓ ከም ዝኾነ ኣምላኽ ይመስገን። ወይ ከላ ህይወት ዘለዎ እንደገና ኣብ ሓቂ ዝተመርኮሰ ምስሊ ሓቂ ዘይኮነስ ሓቂ ዝኾነ ስግደት ከተቕርብ ከም እንኽእል ይነግረና። እግዚኣብሔር ይመስገን። እንደገና ንቅዱሳን ምግልጋል ምህናጽ ወይ ከላይ ምዕባይ ማለት እዩ። ኣብ ኤፌሶን 4 ካብ 11 እስካብ 13 እቶም ቅዱሳን ነቲ ግብረ ኣገልግሎት ተዳልዮም ፍጹማት ምእንቲ ክኾኑ መታን ክህነጹ ኢሉ ንማሕበሩ ከም ዘዕጠቓ ንርኢ ማለት እዩ። ኣምላኽ ይመስገን። እንደገና ኸዓ ንዓለም ምግልጋል ወይ ከላይ ንደገ። ስለዚ እቲ ናይ ቤተክርስትያን ተልእኾ ንላዕሊ ዝቐንዐ እዩ። እንደገና ኸዓ ናበይ ዝቐንዐ እዩ? ንጎኒ ኸዓ ዝቐንዐ እዩ ማለት እዩ። ኣምላኽ ይመስገን። ንጎኒ ክንብል ከለና ንቅዱሳን ምግልጋል፣ ንዓለም ምግልጋል፣ ንላዕሊ ክንብል ከለና ኸዓ ንእግዚኣብሔር እንታይ ምሃብ? ስግደትን ኣምልኾን ምሃብ። እግዚኣብሔር ይመስገን። ስለዚ ንዓለም ምግልጋል ከዓ ወንጌል ምዝርጋሕ፣ ወንጌል ምዝርጋሕ ኢን ሰንስ ክንነግር፣ ክንዛረብ ጽቡቕ፣ እግዚኣብሔር ይመስገን፣ ቅቡል እዩ። እሱ ጥራይ ከይኮነ ከዓ ህይወትና ኣብነታዊ ዝኾነ ዓይነት ናብራ ክንነብር፣ ብርሃን ኣብዚ ምድሪ እዚ ቃል እግዚኣብሔር እንታይ ኢልና ኣሎ? ንስኻትኩም ብርሃን ዓለም ኢኹም፣ ንስኻትኩም ጨው ምድሪ ኢኹም ኢልና ስለ ዘሎ ኣብዚ ምድሪ እዚ ከዓ ብርሃንን ጨውን ኮይና ክንመላለስ እግዚኣብሔር ይደልየና ማለት እዩ። ኣምላኽ ይመስገን። ስለዚ በዚ መንገዲ እዚኣ ማሕበር እንታይ ትገብር ማለት እዩ? እቲ ተልእኾኣ እትፍጽም ማለት እግዚኣብሔር ይመስገን። ስለዚ እቲ ቀንዲ ናይ ማሕበር ምህላው ምኽንያት እምበኣር እንታይ እዩ? ንጎይታ ምግልጋል እዩ። ኣሜን። ጎይታና የሱስ ክርስቶስ ዝፋኑ ገዲፉ ካብ ሰማያ ሰማያት ዘውረዶ ቀንዲ ምኽንያት እንታይ እንድሕር ኢልኩምኒ፣ ኣብ መንጎ ሰብን ኣብ መንጎ እግዚኣብሔር እንታይ ኮይኑ ነይሩ? ርክብ ተቋሪጹ ነይሩ። ናይ ብሓቂ ዝኾነ ስግደት ሰባት ንኣምላኽ እንታይ ክገብሩ ኣይከኣሉን? ከቕርቡ ኣይከኣሉን። ንእግዚኣብሔር እንታይ ክገብሩ ኣይከኣሉን? ከምልኽዎ ኣይከኣሉን። ስለዚ እንታይ ክገብር ነይርዎ? ህይወቱ ክኸፍል ነይርዎ። ነቲ ዝነበረ ኣብ ገነት ኤደን ዝነበረ ዓይነት ፈሎሺፕ ወይ ከላይ ርክብ እንደገና እንታይ ክገብሮ ነይርዎ? ሪስቶር ክገብሮ ነይርዎ ማለት እዩ። ኣምላኽ ይመስገን። ስለ ዝኾነ ድማ ጎይታና የሱስ ክርስቶስ ናብዚ ምድሪ እዚ ከም ዝመጸ ይነግረና። ኣብቲ ዓቢ ትእዛዝ ክንሪኦ ከለና እግዚኣብሔር ኣምላኽካ ብኹሉ ነፍስና፣ ብኹሉ ልብና፣ ብኹለንትናና ከነፍቅሮ ከም ዘለና፣ ንዕኡ በይኑ ክንሰግድ፣ ንዕኡ በይኑ ክንግዛእ ከም ዘለና ቃል እግዚኣብሔር ይነግረና ማለት እዩ። ኣምላኽ ይመስገን። ስለዚ ንሱ ዝቕበሎ ብሓቅን መንፈስን ዝቐረበ ኣምልኾ ወይ ከላይ ስግደት ካባና እንታይ ይገብር? ይጽበ። ስለዚ ካብ ማሕበሩ ኩሉ ግዜ እግዚኣብሔር ይጽበዮ ኣሎ ማለት እዩ። ኣምላኽ ይመስገን። መጽሓፍ ቅዱስ ክትእከቡ ከለኹም ምእካብኩም ከምቶም ገሊኦም ልማድ ዝገብርዎ ምእካብኩም ኣይትሕደጉ እንዳበለ ዝዛረብሲ ጀስት ስለ ስርዓት ኣይኮነን። ካባና ኮርፖሬትሊ ኣዝ ከም ማሕበር ኮይንና ከነቕርቦ ዝደልዮ ነገር ኣሎ ማለት እዩ። ኣምላኽ ይመስገን። ሓደ ካብቲ ከነቕርቦ እንደሊ ኸኣ እንታይ እዩ? ብሓቅን ብመንፈስን ዝኾነ እንታይ? ኣምልኾ። እግዚኣብሔር ይመስገን። ኣሜን። ስለዚ ኣምልኾ መመቀሪ መደብ ኣይኮነን። ተሓሒዝና ዘለና? እቲ ቃል ኣምላኽ ክነሕልፍ ከለና ሲ መታን ሰብ ኣትራክትድ ኮይኑ መዝሙር ክሰምዕ ምስ መጸስ ቃል ኣምላኽ ከኣ እግረ መንገዱ ክሰምዕ ኣይኮነን። ኣምልኾ ሓደ ካብቲ ዓበይቲ ተልእኾ ናይ ቤተ ክርስቲያን እዩ ማለት እዩ። ኣምላኽ ይመስገን። ሓደ ካብቲ ዓበይቲ ናይ ማሕበር ዕላማታት እዩ ማለት እዩ። ኣምላኽ ይመስገን። እቲ ክተግሃሉ ዘለዋ ክፍሊ እዩ ማለት እግዚኣብሔር ይመስገን። ስለዚ እግዚኣብሔር ይመስገን መዘምራን ኣሕዋትና ዓብዪ ተራ ኣለዎም ኣብዚ ማለት እዩ። ኣምላኽ ይመስገን። ህዝቢ ኣምላኽ ሒዞም ንርእሶም ኣምሊኾም ህዝቢ ኣምላኽ ከኣ ንኣምላኽ ከምልኽ ክገብሮ ከሎ መጀመርያ ባዕሎም ከምልኹ ከሎ ዘየምልኽ ሰብ ናብ ኣምልኾ ከእትወካ ኣይኽእልን። ብውልቁ ኣምልኾ ዘይተለማመደ ሰብ ናብ ኣምልኾ ከእትወካ ኣይክእልን እዩ። ስለዚ እግዚኣብሔር ይመስገን ብውልቆም እዚ ነገር እዚ እናተለማመዱ ኣምላኽ ይመስገን ንዓና ኸዓ ከም ማሕበር ሒዞምና ናብ ኣምላኽ ክወፁ ከሎ እግዚኣብሔር ይመስገን እግዚኣብሔር በዚ ነገር እዚ ባህ ይብሎ። ብዙሕ ግዜ ናብ ቤት እግዚኣብሔር ክንመጽእ ከለና ክንቅበል ኢና ንመጽእ። ካብ እግዚኣብሔር ዝገለ ነገር ክንቅበል፣ ካብ እግዚኣብሔር ዝገለ ነገር ደሊና ንመጽእ። ሎሚ እቲ ናትኩም ኣተሓሳስባ ክልወጥ ይደልዮ ኣለኹ። ኣሜን። ክትህቡ ከዓ ምፁ። ኣሜን። ንእግዚኣብሔር እንታይ ክትገብሩ? ኣምልኾ ክትህቡ። ኣሜን። ንእግዚኣብሔር ስግደት ከተቕርቡ፣ ናይ ሓቅን ናይ መንፈስን ዝኾነ ስግደት ከተቕርቡ፣ ዕቤቱ ተረዲእኩም፣ ስልጣኑ ተረዲእኩም ኣምላኽ መስገን ኣብ ቅድሚ እግዚኣብሔር እንታይ ክትገብሩ? ክትፈሱ መጀመርያ ኣምላኽ መስገን። ልቢ እግዚኣብሔር ዝትንክፍ፣ ናብ እግዚኣብሔር ገጹ ዝዓርግ፣ ከም መስዋእቲ ምሸት ኮይኑ ናብ እግዚኣብሔር እንታይ ዝኸውን? ዝሃግግ መስዋእቲ ክኸውን እሞ ንመቕደሱ ክመልኦ ኣምላኽ መስገን። እዚ ደስ ኢልዎ ሽዑ ካብ ዙፋኑ ምስ ተነቓነቐ እግዚኣብሔር ብዙሕ ነገር ይኸውን እዩ። ኣሜን። ምቕባል ሽዑ ክንክእል ኢና ማለት ኣምላኽ ይመስገን። ስለዚ መጀመርያ እንታይ ክንገብር ክንክእል ኣለና? ምሃብ ክንፈልጥ ኣሎና። ዕላማና ናይ ምንባርና ዕላማ ኣብዚ ምድሪ እዚ ናይ ምህላውና ዕላማ ስለ ዝኾነ ኣምላኽ ይመስገን ናብ ቤት እግዚኣብሔር ክንመጽእ ከለና እንታይ ክንገብር? ንእግዚኣብሔር ክንሰግደሉ። ኣሜን። ንእግዚኣብሔር እንታይ ክንገብረሉ? ምሉእ ዝኾነ ናይ ሓቂ ናይ መንፈስ ስግደት እግዚኣብሔር ይመስገን። ናይ እግዚኣብሔር ዕቤት እናተረዳእና ነነይ ክንብል ኣብ ቅድሚ እግዚኣብሔር ይደሊ ኣምላኽ ይመስገን። ኣሜን። ስለዚ እግዚኣብሔር ይመስገን ብሓቅን ብመንፈስን ዝተሰነየ ስግደት ክህልወና እግዚኣብሔር ይደሊ። እዚ ንሰብ ቆሎሴ ክዛረብ ከሎ ሃዋርያ ጳውሎስ መዝሙርን ውዳሴን መንፈሳዊ ቅኔን እናሓድሕድኩም ኣስተምህሩን መዓዱን ብልብኹም ጸጋ ኣምላኽ እናዘመርኩም ቃል ክርስቶስ ብኩሉ ጥበብ ኣባኹም እንታይ ይኹን ኢሉ መሊኡ ይሕደርኩም ኢሉ ኣምላኽ ይመስገን። ቃል ክርስቶስ ብኩሉ ጥበብ መሊኡ ክሓድረኩም ትደልዩ፣ ናይቲ ቃል መንፈስ ክትረኽቦ ትደልዩ፣ ናይቲ ቃል ምግላህ ክትረኽቡ ደሊኹም ኣለኹም። እግዚኣብሔር ይመስገን። እግዚኣብሔር እንታይ ይግበሮ? ኣዕብይዎ፣ ኣምልኽዎ። ኣምላኽ ይመስገን። የዒንትኻ ይኽፈት ይሾ እግዚኣብሔር ብዕቤቱ ትሪኦ እሞ ኣምላኽ ይመስገን ሰፊሕ ነገር ርሑቕ ነገር ክትጥምት ትጅምር። እግዚኣብሔር ይመስገን። ቃል እግዚኣብሔር ከምኡ ዘለና ንእግዚኣብሔር ብጽባቐ ክትገብርዮ ኢኺ ክትርእዮ፣ የዒንትኻ ርሑቕ ሰፊሕ ሃገር ክትገብራ ክጥምታ እየን ይብል ኣምላኽ ይመስገን። ንእግዚኣብሔር ከይረኣኻ ካብ እግዚኣብሔር ተቐቢልካ ካብ እግዚኣብሔር እዚ እየ ተቐቢለ ክትብል ኣይትኽእልን ኢኻ። ነቨር። ንእግዚኣብሔር ከየምለኽካ እግዚኣብሔር እዚ ራእይ እዚ ሂብኒ ክትብል ኣይትኽእልን ኢኻ። ናይ ኣምልኾ ህይወት ዘይብሉ ሰብ እግዚኣብሔር ሲ as a purpose እዚኣ ሂብኒ ኣሎ ከዓያ ክብለኒ ከሎ I doubt። እግዚኣብሔር ኣበይ ዘሎ? ብማህሌት፣ ኣብ ማህሌት እስራኤል ዝነብር ኢሉ ኣምላኽ ይመስገን። እግዚኣብሔር ኣብ ኣምልኾ ኣሎ። ኣሜን። እግዚኣብሔር ምስኡ ፐርሰናሊ ጉጅም ክንብል ከለና ኣብታ ውሻጠና ኣብታ ሕልፈና ኮይንና ክንሰግደሉ ከለና ኣምላኽ ይመስገን እግዚኣብሔር ሽዑ እዩ ዝግለጽ። ኣሜን። ኣምልኾ not necessarily shouting ኣይኮነን ኣምልኾ፣ ምጭዳር ኣይኮነን ኣምልኾ። እቲ ዝለዓለ ጠርዚ ናይ ኣምልኾ መዓስ እዩ? ዝለሉ ጨድሮ ኣምላኽ ይመስገን። ብዝዘለልኩሞ ማለትኩም እንድሕር ኮይኑ፣ ካብ መንፈስኩም እንድሕር ኮይኑ እግዚኣብሔር ይመስገን ካብ ላዕሊ ክልቀቐልኩም እዩ። ኣሜን። ብዝተለቀቐልኩም መጠን ከዓ እንዳሃዳእኹም እንዳሃዳእኹም መወዳእቱ ጀበብ ክተብሉ ክትጅምሩ ኢኹም ኣብ ቅድሚ እግዚኣብሔር። ንብዓት ጥራይ፣ ብንብዓት ጥራይ ትገልጾ ኣምላኽ ይመስገን። ኣሜን። ኣፍካ ከፊትካ ሃህ ኢልካ ጥራይ ትገልጾ ኣምልኾ ኣሎ እግዚኣብሔር ይመስገን። ኢንቲሜት ዝኾነ ሪሌሽን ክላይማክስ ምስ በጽሐ ማለት እዩ። ርክብካ ምስ ኣምላኽ ምጥባቕካ ሲ ኣብቲ ዝለዓለ ጥርዙ ምስ በጽሐ ፍጹም ዝኾነ ህድኣት ይኸውን እግዚኣብሔር ይመስገን። ፍጹም ዝኾነ ጸጥታ ይኸውን። ኣብኡ ስለ ዘይበጻሕና ኢና ብምጭዳር ጀሚርና ብምጭዳር ንውድእ። ናይ እግዚኣብሔር ፕሬዘንስ ምስ መጸ፣ ናይ እግዚኣብሔር ህልውና ነቲ ቤት ምስ መልኦ ግን እግዚኣብሔር ይመስገን። ብምኽንያት እቲ ደበና እንታይ ክገብሩ ኣይከኣሎምን ይብለና ቃል እግዚኣብሔር፣ ከገልግሉ እውን ኣይተኻእሎምን ይብለና። ኣምላኽ ይመስገን። ፍጹም ዝኾነ ህድኣት ይኸውን። ኣሜን። ክትዛረብሲ ድፍረት ኮይኑ ይስምዓካ። ሽዑ ጀስት ጀበብ ጥራይ ኢኻ ተብል ኣብ ቅድሚ እግዚኣብሔር ኮንካ። ኢየሱስ ጎይታ እዩ። ስለዚ ኣምላኽ ይመስገን። ከምዚ ዓይነት ኣምልኾ ክንለማመድ ኣምላኽ ይደልየና። እግዚኣብሔር ይመስገን። ስለዚ ኣምላኽ ብክርስቶስ የሱስ ንውዳሰ ክብሩ እዩ መዲቡና። ኣሜን። ኣብ ራእይ ክዛረብ ከሎ ከኣ ነዚ ንውዳሴ፣ ነዚ ዕላማ እዚ ከም ተፈጠርና ይነግረና ማለት እዩ። ኣምላኽ ይመስገን። ንዕኡ ንባህቱ ንደስቱ ኢሉ ከም ዝፈጠረና እግዚኣብሔር ይነግረና። ስለዚ ኣምላኽ ይመስገን። ኣምላኽ ብኣና ክኸብር፣ ኣምላኽ ኣባና ክኸብር ይደሊ ኣሎ። እግዚኣብሔር ንክንገብር ክንሰግደሉ፣ ከነምልኾ ኣምላኽ ይመስገን። ኣብ ቅድሚኡ ክንፈስስ ይደሊ እግዚኣብሔር ይመስገን። ኣሜን። ተዳሊና ዲና ንእግዚኣብሔር ከነምልኾ? ድልዋት ዲና ንእግዚኣብሔር ክንሰግደሉ? እግዚኣብሔር ይመስገን። ኣብ ማሕበር ክንሰግደሉ ጽቡቕ እዩ፣ ኣምላኽ ይመስገን። ክንእከብ ከለና ኣሎ ንሱ። እንደገና ብውልቅና ኸኣ እዚ ናይ ኣምልኾ ህይወት ክንለማመድ ኣምላኽ ይደልየና፣ እግዚኣብሔር ይመስገን። ስለዚ ስርዓት ማሕበር ኣይኮነን። እግዚኣብሔር ደስ ኢልዎ ዘሽትቶ፣ ደስ ኢልዎ ዝቕበሎ ዕዙዝ ዝኾነ መስዋእቲ፣ እግዚኣብሔር ይመስገን። ስለዚ ብሓቅን መንፈስን ኮይንና ክንሰግድ ከለና ናይ እግዚኣብሔር ክብሪ ይግለጽ። ኣሜን። ካልኣይ ዜና 5፣ ብሓቅን መንፈስን ኮይንና ክንሰግድ ከለና ናይ እግዚኣብሔር ፕረዘንስ ይመጽእ። ኣሜን። ናይ እግዚኣብሔር ግሎሪ፣ ናይ እግዚኣብሔር ሸኪና ይወርድ። ኣምላኽ ይመስገን። ኣሜን። ሽዑ ደው ክትብል ኣይትኽእልን ኢኻ። ሽዑ ደው ዝብል ሰብ የለን። እግዚኣብሔር ይመስገን። ኩሉ ኣብ ቅድሚ እግዚኣብሔር ይፈስስ። ኮነ ኸኣ፣ ካብ 13 ክንበይ፣ ኮነ ኸኣ እቶም ነፋሕቲ መለኸትን መዘምራንን ንእግዚኣብሔር ብሓንሳእ ከመስግኑን ክውድሱን ድምጾም ከም ናይ ሓደ ምስ ኣልዓሉ፣ ብመለኸትን ብጸናጽልን ብኻልእ ዓይነት መሳርያ ሙዚክን ንእግዚኣብሔር ከመስግኑ ኢሎም፣ ንሱ ሰናይ እዩ እሞ ምሕረቱ ኸኣ ንዘለኣለም ይነብር እዩ እናበሉ ድምጾም ምስ ኣልዓሉ፣ ሽዑ ነታ ቤት፣ እወ፣ ነቲ ቤት እግዚኣብሔር ደበና መልኦ ኢሎም። ኣሜን። እንታይ ገበረ? ደበና መልኦ። ክብሪ እግዚኣብሔር ነታ ቤት ኣምላኽ መሊእዎ ስለ ዝነበረ፣ እቶም ካህናት ብምኽንያት እቲ ደበና ደው ኢሎም ከገልግሉ ኣይከኣሉን። ዝተመደቡ ኣገልገልቲ ካህናት ነይሮም። ግብሪ ክህነቶም ክገብሩ ኢሎም ዝኣተዉ፣ ኣብቲ ቤተ መቕደስ ዝኣተዉ ካህናት ነይሮም ማለት እዩ። ግናኸ እቲ ክብሪ ንእግዚኣብሔር፣ ምሕረቱ ንዘለኣለም ይነብር እዩ፣ ንሱ ሰናይ እዩ እሞ እናበሉ ንእግዚኣብሔር ከዕብይዎ ምስ ጀመሩ፣ ብዙሕ ግዜ እቲ ምሕረቱ ንዘለኣለም ይነብር ዝብል እንታይ ኮይኑ ይስምዓና? እግዚኣብሔርሲ ምሕረት ዝብል ቃል ምስ ሓጢኣት ኣተሓሒዝናዮ። ምሕረት ምስ ሓጢኣት ኣይኮነን ዝተሓሓዝ። ኣምላኽ ሓጢኣት ተገይርካ ምሕረት ትገብር እዩ። ኣሜን። እሱ ይኮንኩን ዝዛረብ ዘለኹ። ግናኸ ምሕረቱ፣ ምሕረቱ እንዳበላ መጽሓፍ ቅዱስ ዝዛረበሉ ግን ብዙሕ ዓይነት ናይ እግዚኣብሔር ምሕረታት ኣሎ። ኣሜን። ብዙሕ ናይ እግዚኣብሔር ለውሃት ኣሎ። ኣምላኽ ይመስገን። ሓደ ካብቲ ናይ እግዚኣብሔር ምሕረት እንታይ እዩ? ሓጢኣት ምሕዳግ እዩ። ግናኸ ብእግዚኣብሔር ዝኾነልና ኩሉ ጽቡቕ ነገር፣ ብእግዚኣብሔር ዝኾነልና ኩሉ ሰናይ ነገር ግን ምሕረቱ ኣባና ስለ ዘሎ ናይ እግዚኣብሔር ምሕረት እዩ። ኣሜን። ስለዚ እግዚኣብሔር ይመስገን፣ ምሕረቱ ንዘለኣለም ይነብር እዩ እሞ፣ ንሱ ሰናይ እዩ እሞ፣ ንእግዚኣብሔር እንታይ ግበርዎ? ኣመስግንዎ እናበሉ ክሰግዱ ከለዉ፣ ነቲ ናይ እግዚኣብሔር ምሕረት ክብል ከሎ፣ ሕጂ እዚ እቲ እግዚኣብሔር ዝገበረሎም ኩሉ ጽቡቕ ነገር እናሓሰቡ ንኣምላኽ እንታይ ክገብሩ ዝጀመሩ? ከመስግንዎ ምስ ጀመሩ፣ ብል ኣምላኽ ይመስገን። ክብሪ፣ ናይ ክብሪ ደበና መጺኡ፣ ኣምላኽ ይመስገን። ኣሜን። ነቲ ቤት ከዓ እንታይ ገበሮ? መልኦ ይብል፣ ኣምላኽ ይመስገን። ብምኽንያት እቲ ደበና ከዓ ከገልግሉ ኣይከኣሉን፣ እግዚኣብሔር ይመስገን። ኣሜን። ደስ ዝብል እዩ። ሓደ ግዜ ጴጥሮስ ኣና ኣብዚ ምንባር ሰናይ እዩ ዝበለ ከምኡ ዓይነት ኤክስፒሪየንስ ምስ ረኸበ እዩ፣ ኣምላኽ ይመስገን። ኣሜን። ኣብ ህይወትና ተሞኪርና እንድሕር ደኣ ኮይንና ካብኡ ዓይነት ላይፍ ውፃእ፣ ኢትስ ኣናዘር ካልእ ዓይነት ሬልም እዩ ማለት እዩ። ኣምላኽ ይመስገን። ትወፅእ ኢኻ ቶታሊ። ኣሜን። ካብኡ ክትወፅእ ኣይትደልን ኢኻ ፈፂምካ። ስለዚ ከምዚ ዓይነት ባህታ ኣሎ ማለት እዩ ኣብ እግዚኣብሔር። ከምዚ ዓይነት ደስታ ኣብ እግዚኣብሔር ኣሎ። እግዚኣብሔር ተምልኾ ምስ ጀመርካ ኣምላኽ ይመስገን ንስኻ ዝለቀልካ ነገር ኣሎ። ተዳሊና ኣብ ግብረ ሃዋርያት 16 ጳውሎስን ሲላስን ተገሪፎም እዮም። ምሽ ኣሎ? ኩሉ ምኽንያት ኣለዎም ከጉረምርሙ። ኮምፕሌን ክገብሩ ሲ they have a good reason። ኣለዎም ምኽንያት። ቆንዘው እዮም ዘለዉ። ቁስሎም ገና ኣይተዘነነን ኣይሓወየን ዘሎ። ዘቢጦም ዘቢጦም ቤት ማእሰርቲ ደርብዮሞም። ንሳቶም ግና እግዚኣብሔር ይመስገን ብዜማ ገይሮም ንእግዚኣብሔር እንታይ ክገብሩ ከለዉ ይብለና ቃል እግዚኣብሔር፣ ከመስግኑ ምስ ከለዉ ይብለና። እቶም እሱራት ከኣ እንታይ ይገብሩ ነይሮም? ይሰምዕዎም ነይሮም። ኣሜን። ንእግዚኣብሔር ኣብ ቤት ማእሰርቲ ተኣሚኖሞ። ኣሜን። ንእግዚኣብሔር ኣብ ቁስሎም፣ ኣብ መከሮም፣ ኣብ ሽግሮም እንታይ ገይሮም? ሰጊዶም። እግዚኣብሔር ይመስገን። ስለዚ ኣምላኽ ይመስገን። ንእግዚኣብሔር ትሰግደሉ እኮ ኣምላኽ ስለ ዝኾነ እዩ። ኣሜን። ንእግዚኣብሔር እኮ ተዕብዮ እንታይ ስለ ዝኾነ እዩ? ንሱ ልዕሊ ኩሉ ስለ ዝኾነ፣ ስለ ዝግብኦ እዩ። ኣምላኽ ይመስገን። ስለ ጽቡቕ ነገር ስለ ዝረኸብካ ኣይኮንካን። እዞም ሰባት እዚኦም ተገሪፎም እዮም፣ ተሳቕዮም እዮም፣ ተደርብዮም ከኣ ቤት ማእሰርቲ ብዘይ ምኽንያት ማለት ሮማውያን ክነሱ፣ ብፍላይ ጳውሎስ፣ ኣነስ ሮማዊ እየ፣ በዚ ናይ ሎሚ ንዛረቦ ዓይነት ኣዘራርባ ቤት ማእሰርቲ ብዙሕ ግዜ ዘጓንፈኒ ነበረ። ሰባት በዚ ግዜ እዚ ሲ፣ በዚ ምዕቡል ዘመን፣ በዚ ግዜ እዚ ሲ መንግስቲ ንምንታይ እዩ ከም ዝኣስረና፣ ንምንታይ ክትብል ድሕሪ ጀሚርካ ቤት ማእሰርቲ ንህይወትካ ስዊሳይድ ኣዊጅካላ ኣለኻ፣ መንፈሳዊ ህይወትካ። ግናኸ ኣካል ናይ ወንጌል ምዃኑ ተረዲእካ፣ ስለ ስሙ ሓሳረ መከራ ክትጸግብ ብቑዕ ስለ ዝኾንኩ ኢልካ ንኣምላኽ ከተመስግን ከለኻ ግን እግዚኣብሔር ይመስገን፣ ናይ እግዚኣብሔር መንፈስ ኣብኡ ቪዚት ይገብረካ። ኣሜን። እሱ እዩ ተፈጺሙ ኣብ በዓል ጳውሎስ። ጳውሎስ ሲ፣ ኣነ ሮማዊ ክነሰይ ሲ፣ ኩሉ መሰል ከለን ብዘይ ሕጊ ንምንታይ ዘቢጦም ኣብዚ ኣእትዮምኒ ኢሉ ኮምፕሌን ክገብር ይኽእል ነይሩ። ሮማዊ ከምኡ ይበሎ እንድዩ ነቲ ሰብኣይ፣ ንዓ ውጻእ፣ እቶም ሓለቖት ሲ ክትፍትሑ ኣዚዞም ኣለዉ ምስ በልዎ ሲ፣ ንዓይ ንሮማውስ ብዘይ ሕጊ ዘቢጥኩምኒ ሲ፣ ሕጂ ኸኣ ስቕ ኢልኩም ከየበልኩምስ ብኸምኡ ክትሰዱ? ኖ፣ እዚስ ዘይከውን፣ ጸዋዕዮ ደኣ ኢሉ። እዚኣ ግን ኣብታ ቤት ማእሰርቲ ከሎ ግን ኣይተዋጽኦን እያ። ኣብታ ቤት ማእሰርቲ ከሎ ግን እግዚኣብሔር ይመስገን እንታይ ክገብር ጥራይ ዘለዎ? ንኣምላኽ እቲ ዝግባእ ስግደት ይህብ ዘሎ። ኣሜን። ኮምፕሌን ምግባር ኣየዋጽኦን እዩ፣ ኣይፈትሖን እዩ፣ ፍታሕ ኣየምጻሉን እዩ። ኣምላኽ ይመስገን። ንእግዚኣብሔር ክሰግዱ ምስ ጀመሩ ግን እግዚኣብሔር ይመስገን ድንገት ይብለና ኣምላኽ ይመስገን መሰረት እታ ቤት ማእሰርቲ ተናወጸ ይብለና። ማእሰር ነፍሲ ወከፍ ተፈትሐ ይብለና እግዚኣብሔር ይመስገን። ቤት ማእሰርቲ ኸኣ ማዕጾ እንታይ ኮይኑ? ጋህ ኢሉ እግዚኣብሔር ይመስገን። ኣሜን። ስለዚ ሎሚ ኣብ ኢድካ ዘሎ መቑሕ ርኢኻ ኮምፕሌን ኣይትግበር። እግዚኣብሔር ይመስገን። It's an opportunity ንእግዚኣብሔር፣ ናይ እግዚኣብሔር ዕቤት ክትጥምት ክገብረካ። ኣሜን። ናይ እግዚኣብሔር ከኣልነት ክትጥምት ክገብረካ። ናይ እግዚኣብሔር ከኣልነትን ናይ እግዚኣብሔር ዕቤትን እናሓሰብካ ንእግዚኣብሔር ክትሰግደሉ ክትጅምር ከለኻ ድንገት ንሱ ክወድቕ እዩ። ኣሜን። ድንገት ዝተዓጽወ ማዕጾ ክኽፈት እዩ። ኣሜን። ዝተዓጽወ ዘበለ ኩሉ እንታይ ክኸውን እዩ? ድንገት ክኽፈት እዩ። ኣምላኽ ይመስገን። ኣሜን። እዚ ግን መዓስ? ንእግዚኣብሔር ከተዕብዮ ምስ ጀመርካ፣ ንእግዚኣብሔር ክትሰግደሉ ከለኻ። እግዚኣብሔር ይመስገን። ስለዚ ኣምላኽ ይመስገን። እግዚኣብሔር ካባና እንታይ ይደሊ? ስግደት ይደሊ። እግዚኣብሔር ካባና ኣምልኾ ይጽበ። እግዚኣብሔር ይመስገን። እንደገና እግዚኣብሔር ሲ ብዘይ ቀልዓለም ዝነገረና ሓንቲ ዊክነስ ኣላ። ኣይኮነን ድዩ? ብዘይ ቀልዓለም ዝነገረና ሓንቲ እዛ ድኻም እዚኣ ኣላትኒ ኢሉ ነጊርና። እታ ድኻም እቲኣ ካብ እንታይ ዝነቐለት እያ? ካብ ፍቕሩ እያ። ኣሜን። It's not a weakness። ኣሜን። እንታይ? ስለ ዘፍቅረና ኣነ ቀናእ ኣምላኽ እየ። ኣብ ቅድመይ እንታይ ኣለውኻ? ካልእ ኣማልኽቲ ኣይሃሉኻ። No way። ጀስት ኣተኩረኻ፣ ጠመተኻ፣ ኣድናቖትካ ኩሉ ናባይ ይኹን። ናበይ ይኹን ብል ኣሎ? ናባይ። ኣምልኾ ምናልባት እንታይ ከይመስለኩም፣ ሎሚ ኣብ ምዕብል ዘመን ኢና ዘለና። ኣሜን። ጣዖት ከነምልኽ ኢልኩም ኣይትሕሰቡ መቸም ሎሚ። ጽሩብ ዕንጨቲ ከነምልኽ ኢልኩም ኣይትሕሰቡ ሎሚ። ግን ኣምላኽ ዝኾነኩም ነገር ኣሎ ሎሚ። ሓሳብኩም፣ ቀልብኹም፣ ሃምኹም ዝወስደኩም ነገር ኣሎ ሎሚ። That's God for you። ንሱ ኣምላኽ እዩ ንዓኹም። ስለዚ እግዚኣብሔር ንዕኡ እንታይ ይኸውን እዩ? ይጽየፈ እዩ። ንእግዚኣብሔር በይኑ ኣምልኾ ክንቅድሶ ይደሊ። ኣሜን። ስግደትና ንመን? ንእግዚኣብሔር በይኑ ክንቅድሶ ይደሊ። ሎሚ ብዙሓት እኮ ኣለዉ። ፋሽን ንዕኦም ኣምልኾ እዩ። መጸት ፋሽን ይሰግዱላ። ምሽ ኣሎ? እዚኣ ኸዓ መጽያ ሕጂ። ምናልባት እታ ሌተስት ሞባይል ኣላ ኣብ ኢደይ። ኣብ ኢደይ ከላ ግን እንታይ ክትከውን ትኽእል እያ? ካልእ ሌተስት ክትመጽእ ትኽእል እያ። ወይለይ ኣይኮነን ድዩ? ወይለይ ኣይኮነን? ዘይልወጥ ኣምላኽ፣ ኤክስፓየር ዘይገብር ኣምላኽ ግን እግዚኣብሔር ግን ኣብ ዝፋኑ ኣሎ። ኣሜን። ንዑ ሰጊድካ ግን እግዚኣብሔር ይመስገን፣ you will never fail። እግዚኣብሔር ይመስገን። ስለዚ እንታይ ክብል ደልየ? እዚ ዕጋበትና ክኸውን ኣይኽእልን። እዚኣ ኣላ ሎሚ፣ ጽባሕ ካልእ ክትመጽእ እያ። ደድሕሪ ሓድሽ እንድሕር ደኣ ክብኦ ኮይነ መወዳእታ የብሉን። እግዚኣብሔር ግን እግዚኣብሔር ይመስገን ብኡ ኮንተንትድ ክንከውን ደለና። ብኡ ዓጊብና ንዑ ጥራይ ክንሰግድ ይደልየና። እግዚኣብሔር ይመስገን። ስለዚ ኣምላኽ መስገን፣ ኣነ ቀና ኣምላኽ ኢሉ ኣሎ። ግዜ ትኸይድ ኣላ። ንዕኡ ኣምልኾ ንእግዚኣብሔር በይኑ ዝተሓዝአ፣ ንዕኡ በይኑ ዝወሃብ እዩ። እግዚኣብሔር ይመስገን። ስለዚ እግዚኣብሔር ካብ ማሕበሩ እንታይ ይደሊ? ስግደት ይደሊ። እተን ዝተረፋ ኣብ ዝቕጽል ክንሪኤና፣ ኣብ ጸሎት ክንኣቱ ኢና። እግዚኣብሔር ይመስገን። ሃሌሉያ።